مسجن كنبلوينا هاللويا هاللويا متنانياي مبرشاي هاللويا زبرت عنا منفس هاللويا دو زبلنا منفس بحيلنا يكونن بخلتنا يكونن بتقببنا يكونن انتي دا بحيل منفس قدوس بدقاف منفس قدوس اتزدقف زرد ردي ادخون زي سبر هاللويا شامبوكو زي كونه منفس قدوس تمسجن نبلوسكي تدقيف كايو زت امامن توكيل كايو زت امامن هاللويا ما كلارا باسانا مانتو تمسجن منفس قدوس تمسجن اغزيابير نا اغزيابير منفس تمسجن دقيف كانا ردي كانا هاللويا تتسقعنا كاغزيابير توكيلنا كاغزيابير متسقعخون كانا مصللخون كانا اغزيابير ابرتيع كانا غويتا عبد خامنا ابرتيع كانا غويتا هاللويا مالاباسانا مانتو سمكا يخبر بزنغو هوزي تسمامعنا نمسغنا كالنا منفس قدوس يا اغزيابير منفس نمسغنا كالنا نخبرك كالنا لعلنا بلا كالنا كومو بدوي حواتي اسك امسغنو كنافركم كفيتكم امسغنو اغزيابير مسغانا يغبو مانن بحيلو دو كبل زخيل يلن انا بزي ادو كبل بطبابي بخلتي دقي سب حيلي بقى ختسي صباح يلكم كنت تسي مصي اغزيابير يدغبر اغزيابير طباب دهب اغزيابير حيل زهب اغزيابير يزبرتع نغزي اب اغزيابير توكيل كاخا يحواتي غعزها تقصل املاهم مسكن اسك كنافرنا خفيتنا نغزيابيرنا مسكنو هاللويا مالاباسا كلارا بانتونو موسا هاللويا سمكا يخبر نغزيابير منفس سمكا يخبر نمسكنك لنا غويتا تسمامعنا نخبرك لنا غويتا دقيسنا تنسينا غويتا بحيلخا بدغفكا غويتا بناتكا خلت غويتا مانن بحيلو خبرت زخل يلن تبايلو تصحيفي اغزيابير مانن بحيلو بزمص يلن اغزيابير نخبرك لنا منفس قدوس لعلنا بلاك لنا منفس قدوس هاللويا تمسجن هاللويا تتصنان عنا تدقفنا تبرت عنا منفس نا اغزيابير منفس هياو نا اغزيابير منفس هاللويا ماك لارا باسانا مانتولوروروروروبوس تمسجن اغزيابير سمكا يخبر سمكا لعلي بل اغزيابير بحيلو زبرت يلن اغزيابير بحيلو دوز بلا يلن اغزيابير محرتكا غن عبي اغزيابير محرتكا غن ابل علينا عبي محرتكا اغزيابير عبي محرتكا يتودئنا ابل علينا اغزيابير سمكا يبارك هاللويا منفس قدوس متنانجاي اقمنا قلبتايلي امالاجي ندجني اقمايلي ጓደኛዬ መንፈስ ቅዱስ መጽናኛዬ አቅሜነ ጉልበት ኃይሌ አማላጄ ነደጀኔ አቅማይሌ ጓደኛዬ መጽናኛዬ ጓደኛዬ አቅም ኃይሌ ጓደኛዬ ሃሌሉያ እግዚአብሔር ስምካ ይባረክ ተወኪለካ ይሕፈርካንን እዝበኻ ባኻ ተወኪሉ ኣይሓፈረን እግዚአብሔር መጸግዕኹን ካና እግዚአብሔር መጽለልኹን ካና እግዚአብሔር ምድር ስደትና መጽለልኹን ካና እግዚአብሔር ሃሌሉያ يعرفكنا እግዚአብሔር ሰላምና ወሐዝ ጌርካዮ እግዚአብሔር ሃሌሉያ ማላባሳክ ላራራማንታ ሃሌሉያ መንፈስ ቅዱስ መጽናኛዬ አቅሜነ ጉልበት ኃይሌ አማላጄ
ነደጀኒ አቅማዬ ጓደኛዬ መንፈስ ቅዱስ መጽናኛዬ አቅሜነ ጉልበት ኃይሌ አማላጄ ነደጀኔ አቅማዬ ጓደኛዬ መጽናኛዬ ጓደኛዬ መበርቻዬ መበርቻዬ ሃሌሉያ መጽናኛዬና ይንሱ ሃሌሉያ ንብርታዓሉ እንደገፈሉ ወዲቅና ንትሳአሉ ሃሌሉያ ተስፋና ዝኾነ ናይ እግዚአብሔር መንፈስ ኃይልና ዝኾነ ናይ እግዚአብሔር መንፈስ ሃሌሉያ ስም እግዚአብሔር ብሩኽ ይሁን በዝንጎዚ ሃሌሉያ ስምካ ብሩኽ ይሁን በዝንጎዚ ንበሎ ሕዋቴ ስሙ ብሩኽ ይሁን እግዚአብሔር ስም እግዚአብሔር ብሩኽ ይሁን ሃሌሉያ ሰላምና ወሐዚ ዝገበሮ ዕረፍትና ወሐዚ ዝገበሮ ሃሌሉያ አፍተ ምንም ነገር ዘይብሉ ሃሌሉያ ማክላራ ባሻና ማንታና ማሶ ተስፋና ነስኻ ያ እግዚአብሔር ኃይልና ነስኻ ያ እግዚአብሔር ሃሌሉያ ንድገፈካ ንውከለካ ንጽጋዓካ እግዚአብሔር አባኻ ንውከል ሃሌሉያ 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 ስምካ ይክበር እግዚአብሔር ስምካ ልዕሊ ኣብ ጉባኤና ንጽዋዓካ ለና መንፈስ ቅዱስ ሃሌሉያ ንስኻ በይንኻ ግነን ንስኻ በይንኻ ንገስ እግዚአብሔር ሃሌሉያ ናይ እግዚአብሔር መንፈስ እስኪ ጸውዕዎ ይሕዋተይ ኣብ ጉባኤና ተረኸብ ምንም ነገር አይኸልክለካ ናተይ ድኻማ አይኸልክለካ ናተይ ውድቀት አይኸልክለካ እግዚአብሔር ሃሌሉያ ዝኽልክለካ ይሃሉ በመልአት ተመላለስ ንበለው ዝጉባኤ ሃሌሉያ እሱ ሕሸና ይሕዋተይ ናይ እግዚአብሔር ህልውና ይሕሸና ናይ ርእስና ኣብ ምንም አይብጽሐናኒ ከምቲ ሙሴ ዝበልዎ በቃ እስ 50 ዘይትወጽ እንትኾንካስ ይዝረፈና ምክንያቱ ይፈልጥ ክበጣሪክ ወላ ሓደ ክበጽሕ ከም ዘይክእል ይፈልጥ ሙሴ ከምኡ ንበሎ ሃሌሉያ ብዘይ ባኻ ምንም አይንበጽሕኒና ሃሌሉያ መንፈስ ቅዱስ ንጉባኤና ተቆጣጠር መንፈስ ቅዱስ ንጉባኤና ተቆጣጠር ንነፍስ ወከፍና ተቆጣጠር ንልብ ነፍስ ወከፍና ተቆጣጠር كم تزقب سرح منفس قدوس ማክላራ ባሳና ማንቶ ንጽዋዓካ ለና ጎይታ ንጽዋዓካ ለና መንፈስ ቅዱስ ክጻናና ዘለው ይጻናና መንፈስ ቅዱስ ክብርትዕ ዘለው ይበርትዕ መንፈስ ቅዱስ ሃሌሉያ ክትንስእ ዘለው ይተንስእ ትምንጋፍ ዘለው ደድልዮ ይናገፍ ሃሌሉያ ማላባሶኖ ሞንታ መንፈስ ቅዱስ እንደለየካለና ህላውነት ካብ ጉባኤና በመልአት ይኹን ጎይታ ከከም ትዝግባአና ስኻት ፈልጥኻ كم تندليو زي كونس زقب أنا سخات فلتو إخا منفس قدوس كم تزقب أنا قويتا تفلتو إخا وزابير انتايد لينا لنفس سوكفنا قد تنكفيت اللي علوه هاللويا مالا باسوك لورورو مونتانا ماسي ومنفس قدوس قوبائنا تقوتاتر عيراتنا يتره بيسوس كريستوس عيراتنا يتره بهلاونت كايتره يملأ هاللويا እግዚአብሔር በመልአት ተመላለስ ምንም ነገር አይኸልክልካ ጎይታ ምንም ነገር አይኸልክልካ ጎይታ አነ አይኸልክልካ እግዚአብሔር ሆይ ናተይ ደኻም አይኸልክልካ ጎይታ ናተይ ኃጢአት አይኸልክልካ ጎይታ ማላባሳክ ላራባንቶ ክፋአተይ አይኸልክልካ እግዚአብሔር ማላባት ሶክሎሮሮ ቦንታና ማሲ ጎይታ በህላውነት ካምጻ አብዝ ጉባኤ ምጻ እግዚአብሔር መንፈስ ካብ መልአት ይምጻ መንፈስ ካብ መልአት እግዚአብሔር ይውረድ ሃሌሉያ ክሳዕ ዝፍለጠና መንፈስ ቅዱስ ክሳዕ ዝፍለጠና ህላውነት ካጎይታ ፊልክን ገብሮ ንደል ያለና እግዚአብሔር ኮሞ በለው ይሕዋቴ ክሳዕ ዝፍለጠና ይሕዋቴ እስከ መንፈስ ቅዱስ ንጸዋዕዩ ኣብ ጉባኤና ግዛ ኣብ ጉባኤና ተመላለስ ንነፍሱ ከፍና ተንከፍ ንበለው ሃሌሉያ ማክላራ ባሳና ማንቶሎሮሮሮሮ ቦስታ ሃሌሉያ መንፈስ ቅዱስ
መጽናኛዬ አቅሜን ጉልበት ኃይሌ አማላጄ ነደጀኔ አቅም ኃይሌ ጓደኛዬ መንፈስ ቅዱስ መጽናኛዬ አቅሜን ጉልበት ኃይሌ አማላጄ ነደጀኔ አቅም ኃይሌ ጓደኛዬ ጓደኛዬ መጽናኛዬ መበርቻዬ መበርቻዬ ሃሌሉያ የሕይወቴ ክንዴ እኮ ተጸናኒዕና ኢና ብእግዚአብሔር ሃሌሉያ ክንዴ እኮ በቃ ግዚ ኣኺልዎ ኦሮማይ ዝበልናዮ ነገር እኮ ትንሳኤ ክኸውን ርኢና ኢና ሃሌሉያ ከመይ ዘይነመስግኖን እግዚአብሔር ከመይ ዘይነመስግኖን መንፈስ ቅዱስ ሃሌሉያ በቃ ናተይ ነገር ዝበልናዮ ነገር ጅማረ ዝገበረ እግዚአብሔር ሃሌሉያ ሰላምና ወሓዚ ዝገበረ ኣብቲ ምንም ነገር ዘየለ ዝርአ ነገር ዘየለ ሰላምና ግን ምሉእ ሃሌሉያ ከመይ ዘይነመስግኖን እግዚአብሔር ከመይ ዘይነመስግኖ ንሕና ዘይመስገናዮ እግዚአብሔር መን ከመስግኖ እዩ ሕዋተይ ይግብኦካ እዩ ክብሪ ሃሌሉያ ሃሌሉያ ተደጊፍናዮ ዘይሓፈርናሎ ኣምላኽ ሃሌሉያ ተወኪልናዮ ተጸጊዕናዮ ሃሌሉያ ሻምብቆ ዘይኮነ ዘይተሰብረ ሃሌሉያ ማክላራ ባሳና ማንቶ ሰይ ስምካ ይኽበር መንፈስ ቅዱስ ስምካ ይኽበር እግዚአብሔር ይግብአካ ክብሪ ይግብአካ ኣምልኾ ይግብአካ እልልታ ይግብአካ ስግደት ሃሌሉያ ንዓኻ ንበይንኻ መንፈስ ቅዱስ ሰይ ሃሌሉያ እስከ ምስ ጊዜና ድማ ሓንቲ ጸሎት ክንጽልይና ካብ ቃል እግዚአብሔር ሓንቲ ክፍሊ ኸንብብ እሞ ብኡ ክንጽልይና ኣምላኽ መስገን ኣብ ምሳሌ 4:6 ክሳብ 9 ዘሎ ማለት እዩ ንጥበብ ኣይትሕደጋ ንሳ ኸኣ ክትሕልወካ እያ ኣፍቅራ ንሳ ክትዕቁበካ እያ ጥበብ ኣውራ ነገር እያ እሞ ኣጥርያ ሶሪ ሓድሽ ትርጉም እንሄደ ንብብ ደለኹ ምናልባት ክስታይ ከይትኾኑ ጥበብ ኣውራ ነገር እያ እሞ ኣጥርያ እወ ዝሃብካ ሂብካ ንምስትውዓል ኣጥርያ ልዕል ኣብላ ንሳ እውን ክትዕበየካ እያ እንተ ኣፍቀርካያ ክተኽብረካ እያ ኣብ ርእስኻ ዘውዲ ጸጋ ክደፍኣልካ ጽቡቕ ኣኽሊል ከዓ ክትህበካ እያ ኣምላኽ መስገን እስከ በዚ ንጉሆ እዚ በቃ ንጉሆ ተስኤ ጎይታ በቃ እንታይ ይኽብል ኢለ ምስ በልኩስ እዚ ኣቃል እዚ ጎይታ ሂብኒ በቃ ኣብዚ ኣነ ፈልጥ ዝበዝሖ ዘመን ኣነ መንከማይ ዝበዝሖ ዘመን በቃ ንእግዚአብሔር ጥበብ ክንልምኖ ኢና ካብ ቃል ኣምላኽ ከይወፃና ጥበብ እኮ እግዚአብሔር ይምሽ ቃል እግዚአብሔር ናይ ጥበብ መጀመርያ ፍርሃት እግዚአብሔር ኢሉ ቃል እግዚአብሔር ንእግዚአብሔር መታን ክንፈርሖ በቃ ኣብዚ ጠዋይ ዘመን ኣብዚ በቃ ግርግር ዝበዝሖ ዘመን ኣብዚ ኣነ በልጽ ዝበዝሖ ዘመን ኣብዚ መንከማይ ዝበዝሖ ዘመን ኣነ እንዴ ኣነ ዝበዝሖ ዘመን ሃሌሉያ ንእግዚአብሔር ከንኽብር ክንክእል መታን ከተኽብረና ጥበብ ካብ እግዚአብሔር ተተቐቢልና ንሳ ከተኽብረና እያ ሃሌሉያ እስከ ጎይታ ጥበብ ሃበኒ በልዎ እስኪ ኣብዚ ምድሪ ከመይ ኢለ ክመላለስ ከም ዘለኒ ንዓኻ ክቢረ ንቓልካ ነቢረ ክነብር መታን ብፍቓድካ ተመላሊሰ ክነብር መታን ከምኡ ክኾነለይ መታን እስከ ጥበብ ወስኸኒ ንበሎን እግዚአብሔር ሃሌሉያ ሃሌሉያ ማክላራ ባሻና ማንታናናናላባሳ ጥበብ ኣይትሕደጋ ንሳ ክትሕልወካ እያ ኣፍቅራ ንሳ እውን ክትዕቁበካ እያ ጥበብ ኣውራ ነገር እያ እሞ ኣጥርያ እወ ዝሃብካ ሂብካ ንምስትውዓል ኣጥርያ ይሕዋተይ ካብ እግዚአብሔር ጥበብ ምቕባል ዓብ ነገር እዩ በቃ ካብዚ ዝበልጽ ነገር የለን ኣብዚ ምድሪ ብጥበብ እግዚአብሔር እንተ ዘይኮይኑ ብጥበብ ርእስና ኣይንወጾን ኢና ኣይከኣልኒ ድማ ይሕዋተይ
ኣይከውንን ድማ ክንመሃር ንኽእሊና ብዙሕ ነገር ክንገብር ንኽእሊና ብዘይ ጥበብ እግዚአብሔር ግን ኩሉ ከንቱ እዩ ሕዋተይ ንዑኡስ ዘጽንዓልና ናይ እግዚአብሔር ጥበብ ካብ እግዚአብሔር ንቕበሎ ጥበብ ንሱ ኸኣ ንእግዚአብሔር መፍራሕ ይበቃ ኣብ ቅድሚ እግዚአብሔር ትሕት ኢልካ መኻድ እዩ ሃሌሉያ እስኪ በቃ እዚ ወስኸኒ ጥበብ ወስኸኒ ትሕት ኢልካ መኻድ ክመሃር ኣብ እግሪ ዝፋንካ ትሕት ኢለ ክመሃር እግዚአብሔር እዚ ወስኸኒ እዚ ማለትና ኮይኑ ንለምኖ ይሕዋተይ ሃሌሉያ ማክሌራ ራባሳና ናላማንታ ጎይታ ንህዝብኻ ጥበብ ወስኽ ንዓይ ጥበብ ወስኽ ጎይታ ሃሌሉያ ከመይ ክመላለስ ከም ዘለኒ እግዚአብሔር برأسي زي كونه بفلتأتي زي كونه أنا فلت زي كونه እግዚአብሔር ንስኻ ከም ትፈልጥ ፈሊጠ ሃሌሉያ ንስኻ ከም ዝደም ኮን ካኒ ፈሊጠ ጎይታ ትሕቲ ኢለ እግሪ ዙፋንካ ትሕቲ ኢለ ክመላለስ እግዚአብሔር ጥበብ ሃበኒ ንነፍስ ወከፍና ጥበብ ሃበ እግዚአብሔር አምላኺ ንሁሉ ዲፓርትመንት አገልግሎት ጥበብ ሃብ ጎይታ ነገልገልትና ጥበብ ሃብ ጎይታ ንዓይ ጥበብ ሃብ ጎይታ ንህዝብኻ ጥበብ ሃብ ጎይታ ማክላራ ራባሳ ንዓኻ ብምፍራህ እግዚአብሔር ክንመላለስ ንዓኻ ብምፍራህ እግዚአብሔር ሃፍታማት ክንከውን ጎይታ ሃሌሉያ እዚ ወስኸና እግዚአብሔር ጥበብ ወስኸና እግዚአብሔር ሃሌሉያ ጥበብ ወስኸና መንፈስ ቅዱስ ሃሌሉያ ከምኡ ንበሎ ይሕዋተይ ቀሊል ጸሎት ኣይኮነን ይሕዋተይ ጥበብ ኣብ ቅድሚ እግዚአብሔር ኣብዚ ምድሪ ብጥበብ ምምልላስ ዓብ ነገር እዩ ንሱ ኢኻ ዘዋጣና ጥበብ ከዓ ካብ እግዚአብሔር ምቕባል ካብ ናይ ርእስና ጥበብ ዘይኮነስ ናይ እግዚአብሔር ጥበብ ሃሌሉያ ማክላራ ባሳና ማንቶሎሮሮሮሎቦስ ጥበብ ሃበኒ እግዚአብሔር ምስ ሕዋተይ ከመይ ክነብር ከም ዝኽእል ክፈልጥ ጥበብ ሃበኒ በልዎ በቃ ኣብ መንጎ ህዝቢ ኣምላኽ ከመይ ጌርካ ክትመላለስ ኣብ መንጎ ሰባት ከመይ ጌርካ ክትመላለስ ኣብ ዓለም ከመይ ጌርካ ክትመላለስ እግዚአብሔር ጥበብ ይሃበና ይሕዋተይ ካብ እግዚአብሔር ጥበብ ንቀበል ይሕዋተይ ሃሌሉያ ጥበብ የለየና ኣሎ ይሕዋተይ ጥበብ ይወስኸና እግዚአብሔር ሃሌሉያ ካብ ናይ ርእስና ነገር መታን ክንወፅእ ይሕዋተይ ኣነ ፈልጥ ካብ ምባል መታን ክንወልፅ ኣነ በለፅ ካብ ምባል መታን ክንወፅእ ሃሌሉያ ዝበለፅ እግዚአብሔር ጥራይ ዝበለፅ ቃል እግዚአብሔር ጥራይ ይሕዋተይ ሃሌሉያ ሃሌሉያ ሰይ መንፈስ ቅዱስ ሃሌሉያ ንህዝብኻ ጥበብ ወስኽ እግዚአብሔር ሆይ ኣማእከል ህዛብ ከመይልና ክንመላለስ ከም ዘለና ክንፈልጥ እግዚአብሔር ሆይ ንወንጌልካ ምስክር ክንከውን እግዚአብሔር ሆይ ሃሌሉያ ጨናና ክጥዕም እግዚአብሔር ሆይ ጨናና ክጥዕም ኣብ መንጎ ህዛብ እግዚአብሔር ሆይ ኣብ ደገ ጨናና መታን ክጥዕም ጎይታ ሃሌሉያ بدك نزر إنك እግዚአብሔር ሆይ ንዓኻ ክርኢ መታን ንቃልካ ክንብብ መታን ሃሌሉያ ይሕዋተይ ከምኡ ይግበረና እግዚአብሔር ኣብ ደገ ክንወፅእ ከለናስ ኦዘም ሰባት እዚኣቶም ክንበሃል መታን ሃሌሉያ ሃሌሉያ ኢየሱስ ናትካ ጨና እግዚአብሔር አምላኺ ክንጨኑ መታን ጥበብ ሃበና ኣብ መንጎ ህዛብ ከመይልና ክንመላለስ مسحواتنا خميلنا خمن ملالس كميلنا خمن نبر كنفلت متان እግዚአብሔር كم دلاينا خزي كونس እግዚአብሔር كم دلاينا اندخدنا كم دلاينا اندتزاربنا كم دلاينا اندتملالسنا زي كونس እግዚአብሔር هاليلويا بطبب بمستوعال ጎይታ ናትካ ጨና ክንጨኑ እግዚአብሔር ናትካ ጥዑም ሽቶ ክንሽትት እግዚአብሔር ሆይ أبدأ أبيت كان أبدأ حد أنا كلونا እግዚአብሔር هاليلويا كم يخون لنا يا حواتي أبيتنا أبدأ أبيت እግዚአብሔር أبدأ بك أنا حد يخون هاليلويا هيوتناس متان وانجيل كسبخ كريستوس متان كسبخ هاليلويا كباي جمير إدت اللي دلله هاليلويا كم هون المات أغف كاب እግዚአብሔር كنقبل متى يا حواتي هاليلويا نتستبع لنا قال كنبروهن كلمتان እግዚአብሔር ጥበብ ይሃበና ጥበብ ይወስኸና ንሱዓል ይወስኸና أما أكل حواتنا بطبب كنملالس كنافرنا بطبب بك قالاتنا بطبب نحواتنا خي قدأنا هاليلويا
نبرخت ناي برخت قالات كاب افنا خوص هاللويا نحنا زتبارخنا حزبينا حواتي بروخاتنا هاللويا يأمرونا بيسوع كريستوس سميت بارخ بتباب يملا أنا لو ما أنت بزك على زي بارخكم اللهم እግዚአብሔር መመሊሱ ጥበብ ይወስኽኩም ንእግዚአብሔር ጥበብ ይወስኽኩም ንእግዚአብሔር በመፍራህ ሃሌሉያ ይሕዋተይ ልዕል በሉ ኣብ ትሕቲ እግሪ ዝፋኑ ትሕቲልኩም ክትመሃሩ ክትክእሉ እግዚአብሔር ጥበብ ይወስኽኩም ንዓይውን ይወስኸኒ ሃሌሉያ መመሊሱ ናቱ ፍርሃት ኣብ ልብኹም ይፍሰስ መመሊሱ ናይ እግዚአብሔር ጥበብ ይፍሰሰልኩም ይውሓዘልኩም أمونغو زابن أمونغو بيتون كميل نحن ملالس كنكل متان طبب ممليسو يوسخنا هاللويا أملاخنا نمسكنك هالنا كبرنا هالنا عبا أملاخ تفرح أملاخي خامو بزنو جهوزك زي أبير أملاخي فكم إلنا أبكر ميخان السجر لنا عبي خامو عبيت كان أوجع لنا هجد ما قويتا قوائنا بملأت نسخاخ تقوت أتر ننفس وكفنا زي أبير أملاخي كم تزقب أنا كتبت حنا من نجر زغل كلك أخي اللو يسأل له كله نايت إلكي نايت المات السرارحة كم تزقب أنا خبا خي نقبل متان زك أو محيلي بشم يسوع كريستوس بلو معنتي أسركوه نفاس كاجن نات كان نفاس جن نات كهلاون نات جن نفس وكفنا ينفسنا بشم يسوع آمين እግዚአብሔር ይባርክ ኢየሱስ አሁን እግዚአብሔር በኸምዝ በለት ጸጋ ይብዛሃል ኪምሽም ኢየሱስ ሃሌሉያ እስኪ ኩላትና ጉባኤ ካብዘለና ያውተን ሲና ሃሌሉያ እስኪ ኩላትና ካብዘለና ያውተን ሲና እግዚአብሔር እቲ አሉና እንብሎ ክቡር መስዋዕቲ ከንስዋሊና እግዚአብሔር ይመስገን ሃሌሉያ ካብዚ ሐሳብ ዚ ካብዚ ጸሎት እዚ ከይወጻና እስኪ ኩላትና ሃሌሉያ አዳውና ለና እግዚአብሔር ቃል አምላክ ከዛሬ ከሎ ከምዚሉ ቀድም መንግስት አምላክን ጽድቁን ድለዩ ተባየ መንግስት አምላክ ከጥበብ አምላክ መምለላስ ዩ ሃሌሉያ በፍቅር አምላክ መምለላስ ዩ ሃሌሉያ እግዚአብሔር ሃሌሉያ በቃ ንስኻ ዘለኻዮ ክህሉ በቃ ሃሌሉያ ሃሌሉያ እስኪ ኮሙ በሉ በቃ ጎይታ አነ ምሳኻ ክኸውን እስኻ ድማ ምሳይ ክትከውን በቃ ህይወቴ አባኻ ክስወር ሃሌሉያ አኔስ ብዘይባኻ እንታይዶ አሎነ አኔስ ብዘይ መንፈስካ እንታይዶ አለኒ አኔስ ብዘይባኻ እንታይዶ አሎነ ወላ ሓንቲ ኮናን በቃ ከምቲ ስቂሉ ዝድፋ ናብዝናብትን ዝመላለስ ማዕበል ከምቲ ስቂሉ ዘድሂ ጸናጽል ህላውነት አምላኽ ግና ቁም ነገር ዘለዎ ሰብ ይገብር ህላውነት አምላኽ ግና እዚ ብኽልተ እግርና ደው ኢልናዮ ዘለና የኽእል ሃሌሉያ አነስ ብዘይ እስኪ ተአመን ጉባኤ ሁሉ አነ ብዘይባኻ እስክንበል ሃሌሉያ አነስ ብዘይባኻ እንታይዶ አለነዩ አነስ ብዘይ መንፈስካ እንታይዶ አለነዩ አነስ ብዘይባኻ እንታይዶ አለነዩ አነስ ብዘይ መንፈስካ እንታይዶ ጉባኤ ሁላትና እስኪ ኢየሱስ ሰይ ኻውሎ ጥብቐይ
سيخا سناي زبلوناتي يسوع سيخا تقف عبهوتي يسوع سيخا غلو تبقي يسوع سيخا سناي زبلوناتي يسوع سيخا دقف اسكي كل أصنع بعوتا يسوع سيخا غلو تبقي يسوع سيخا سناي زبلوناتي يسوع سيخا دقف عبهوتي ونني لا تلقفكو شامبكو خوينو رغيبيو اجس ياخلني نسخادا يفيكونني نسخادا يفيكونني ونني لا تلقفكو شامبكو خوينو رغيبيو اجس ياخلني نسخادا يفيكونني نسخادا يفيكونني انس بزيباها انت عيدو علوني ሁሉም ነገር አምልኮ ስጀምር ተዋለ ያስጨነቀኝ ሳየው ፊት ረሳለው ሁሉም ነገር አምልኮ ስጀምር መገኘት
ቁጥር ሓደ ህላውነትካ ልዕሊ ኩሉ እዩ ኣብ ህላውነትካ ሰላም ኣሎ ፈውስ ያለው ኣብ ህላውነትካ በረኸት አለው
ገሰገሰሽ ወደ አምላኳ ጌታ ስለሆናት የእርካታ ጥጓ ፈለጉና እንደገና ተመነ ያዘው እንደ ዋላ ነፍሴ ገሰገሰሽ ወደ አምላኳ ጌታ ስለሆናት የእርካታ ሁላችን ያለው
ኢየሱስ ይዝርከበሉ እጋበዛለሁ መላት ምኹሉ ኣብቲ መንፈስካ ዝርከበሉ እጋበዛለሁ መላት ምኹሉ ኣብቲ ኢየሱስ ይዝርከበሉ እጋበዛለሁ መላት ምኹሉ ኣብቲ ኢየሱስ ይዝርከበሉ እጋበዛለሁ መላት ምኹሉ ኣብቲ መንፈስካ ዝርከበሉ እጋበዛለሁ መላት ምኹሉ እስኪ ኣዝዩ ድሙቕ ዕልልታ ጭብጨባን እግዚአብሔር ሃሌሉያ ኣዝዩ ዝደመቐ ሃሌሉያ ኢየሱስ ጎይታ እዩ ሃሌሉያ እግዚአብሔር ካብዚ ንላዕሊ ክኸብር ግብኦ እግዚአብሔር ይመስገን ኣታ ጎይታ ልዕሊ ኩነታት እዩ ኣታ ልዕሊ ጎይታ ልዕሊ ማንም እግዚአብሔር ይመስገን ሃሌሉያ ደጊምና ክንዝምር ኢና በቃ ከምቲ ብዙሕ ዝማረኸ ከምቲ በቃ ኣዝዩ ብዙሕ ምርኮ ዝማረኸ ልብና ይሕጎስ ኣሎ ክንብል ኢና እግዚአብሔር ይመስገን እስኪ ኢልታ ኸሰምዕ እስኪ ጭብጨባ ኸሰምዕ እግዚአብሔር ይመስገን ሃሌሉያ ሃሌሉያ ወው አይሰርክሁም አይድኮምኩም እግዚአብሔር ሲ እንደገና ምስበገና እስኪ ጭብጨባ ሃሌሉያ كل بالبرزعان نسس على
ጎይታ በሆነታት አይቀየርኒ ድምጽ ይሰማው ለሆምሽ ኢየሱስ ግን ጎይታዬ ካብ መዝማር ደዋይን ብልና አሜን እስኪ ሰይጣን ይፈር አዚ ጥዑም ጭብጨባን እልት ሃሌሉያ ኢየሱስ ጎይታዬ ይባረክ ኢየሱስ ጎይታ እስከ አብዘላና ኮይና ራስና አድና ቢልና ስለ ሀገርናን ስለ ምድርናን ከንጽልና ኢየሱስ ጎይታ አፍት ምድሪ ዝኸውን ዘሎ ነገር ካብ ኩላትና ስለ ዘይተሓበ ተሰሚዕና እስከ ንጸልሕ አንሳ ራስና አድና ቢልና ውግ ደው ይበል እስከ ነበል ኢየሱስ ጎይታ ሞት የበቃ እስከ ነበል ደም ፍሳስ የበቃ ንበል አባ አንደበትና ኃይል ስለ ዘሎ አባ አንደበትና ነገራ ዝልውጥ ስለ ዘሎ እስከ ንዛረብ ስለ ኤርትራ ስለ ትግራይ ስለ ኢትዮጵያ ስለ ሁሉ ተኻብ ዝኸውን ዘሎ ነገር እስከ ሓንሳ ተሰሚዕና ንጸል ኢየሱስ ክርስቶስ ጎይታይ ንሕና ኣብዚ ምድሪ ዘለና ንጥፍዓት ዘይኮነ ንመድሓት ነፍሳት ሳብ ዝኾነ ግዜ ስለ ኺናት ጠጠው ክንብል ኢየሱስ ክርስቶስ ጎይታይ ጠጠው እስከ ንበል ሓንሳ ኢየሱስ ጎይታይ ኺናት የበቃ እስከ ንበል موت يبقى اسكنبل موت من اسيات يبقى موت عديتات يبقى موت هصانات يبقى طميت يبقى كل مخريط انقلتي مخري اسماتنياتات نفسي اول ستجه كله بጌታ በኢየሱስ ክርስቶስም ዝፈረስ ይኹን እስከ ተዛረቡ ሓንሳ ተዛረቡ እስከ ሓንሳ ኢየሱስ ጎይታይ ንኤርትራ እንድሕራ ተወሊድ ካላ ኾንካ ኢየሱስ ጎይታይ ስሊኣ ቃል ተዛረብ ኢየሱስ ጎይታይ سلي أطبق نجار تزارب يسوع كريستوس قويتاي كتنقل تخلي يسوع قويتاي أب عندبتك نجار صغير نجار الله يسوع قويتا إيو كتنقل تخلي كتأكل كأ تخلي مسكحان ساس كتصلي سلي إرتراسك إيش زبالة الله زي كونسي أجرسيف زخونة الله سكنت الله حنسا يسوع قويتاي ناتكم كلا تيرزن كابنايت أنق على ناتكم قال يرزن كابنا اسماتنيا قال ناتكم قال يرزن كباب سيل تطجع ነገር መስከሐን ሳብጸሊ ስለ ኤርትራ ኩና ጠጠው ይበል እስከበሉ ይህዋት ሞት መንስያ ጠጠው ይበል እስከበሉ ሃሌሉያ አብተ ከባቢ ሰላም ይኹን ቦል ተዛረው ሐንሳ አብተ ከባቢ ሰላም ይኹን አብተ ከባቢ ሰላም ይኹን አብተ ከባቢ ወንጌል ይኹን ብሽም ኢየሱስ ክርስቶስ ወገን ወረወገን ይበቃ ንብዓት አዴታት ይበቃ أويات من إسيات يبقى موت أديتات يبقى موت هتانات يبقى موت من إسيات يبقى دم فساس يبقى ኢየሱስ ክርስቶስ ጎይታይ አብታ ምድሪ ጽቡቕ ነገር ንዛረብ አሎና አብታ ምድሪ ጽቡቕ ነገር ንዘሪ አሎና ንሕና ናይ ሰላም ሰባቲና ንሕና ናይ ወንጌል ሰባቲና ናይ ሓደ ሰብ ሞት እኳ አይንደልኒና ሞ በጌታ በኢየሱስ ክርስቶስ ስም አብታ ምድሪ ሰላም ይሁን بشم يسوع كريستوس آمين يسوع كريستوس قويتاي نحنا ناي سلام سباتنا سبات كتافو مدلاين وانجيلن كلتيو مساررتي حديو محازي وانجيل حراس سب كونكا وانجيل سب غسب نحال سب نفسي طفاتون ايدلن يسوع كريستوس قويتاي نحنا خا منفساويان تطاو كنمن يجبانا انصار كينات انصار عمص انصار كله كفو يسوع قويتاي እንኳ ብደሐነን በሰላምን መጻኹም እስከ ንጣኻ ዘሎ ሰብ ሰላም ሰላም እንኳ ደሐን መጻኹም ንባህል ኢየሱስ ጎይታይ ኢየሱስ ክርስቶስ ጎይታይ ሓደሺ ዝመጻኹም አጋሽ እንድሕር ኣለኹም ንዓኹም ዝግባ ቃብላ መን ተንገብረልኩም ኢልኩም አርኢንሞ ሰምኩምን ካበይ ከም ዝመጻኹን ቦታ ክትነግሩናሞ نعم سجبا قبل من تخنقبروا لكم يسوع قويتاي أجايش ندهر لهم نملكة إلكم أرينمو كن الله عليكم يسوع قويتاي أجايش ندهر لهم كونكم مجمرنا عقدكم عدلكم بكم إيشي كلاتنا سبيت ندهر خوينا برنامجنا كم تلمودي ربع كابس 10 كابس 10 من تتصنع نيوانجيل أول قلوت لنا أبزين دات اللي ندقوس يوم زمسكري حوات اللو أبزغت حبرت لي تعفلق نخلنا كفوتي
كمون عربي دقنا كاب 13 عامت نلعلي زلو أبزي نعاتهم سرالوه نا إنجليزية بروجرام سلازلو دقوهم كاب 13 عامت نلعلي زلو أبزو تعزي كتلقوهم تخوليوه كمون كلام كاب ساعات حمشته سقاب ساعة شمونته نايت أولتن نايك ألام لغن جزي ألونا أبزون ندامس أنا نحبر كمون كم زري وزلهم سنبت ناي سلسته إبرة بروجرام لنا اتقدم إبرة ساعات زجمر كوينو اتقالاي إبرة زلنا مالتي 10 حرم فرق عن زجمري كمون ساعات حمشته نملس يزو توكوري بروجرام له أبزو خلاتنا أبجزينا ندامس أنا نحبر يسوع كريستوس قويتا إيو كالي فولي متنباتا زلنا كلنا دقنا كاب 13 عامت زلومو أبزي عربي اندام موصو ساتوفو نت بروجرام زكايدو ناي هصانات مينستري دحر بروجرام دليومنا سلازلو دحر ابزوتا زتريفنا نعاتهم كنرخومينا سلازي دقنا كاب 13 عامت نلعل زلو ابزوتا قاد ساتوفو دحر لوين ولا وندي ساتوفو دحر لو بعاتهم زبهلنا نجر سلازلو دحر بروجرام اين خيدينا نعاتهم ريسبكت يرنا ابزوتا زتريفنا زولنا نسمعنا يسوع كريستوس قويتا أيو قال ببيزنس جروب كمون بيزنس كتجبروا تريلي أبلو بهم أوشتهم زلوا سبات دحار بدكتور جرما أفزوت هذه برنامج سلزلوا ساعات كلته أفزوت هذا دكتور كابو تعطوا لهم يسوع كريستوس قويتا أيو ساعات كلته يسوع قويتا كمون زت أف كراونتي مصحف قدوس أبسفر على وانا استف أفت دحريت علىكم دحار برنامج مستود كلامكم على اليوم مصحفكم على اليوم كتوزدوا تقول اليوم لو من دحر على وسطكم مجن دونيت كونغوبرينا يبهال على يسوع قويتا أيو حجة أسكت سلا كله هي باتنا نجزي أبهر نمسكنا له جزي يسوع قويتا إذا أون ترخيب الله دحار وانا عزب السبن دحر على دحار كابرين كوزا يخلي يسوع قويتا هنگا اسكي سلام بقى 20 سنة كله هي باتنا مسحفتنا وخينا خنصلنا يسوع قويتا كأنهم دمصهم كزازو وسخ كما كأنهم እግዚአብሔር ይመስገን ክብርና አምላክና ይሁን ኢየሱስ ክርስቶስ ጎይታዩ ከምን እንደገና እግዚአብሔር በምህረቱ አቤቱ አኻኺቡናሎ ከነምልኾ ቃሉ ክንሰምዕ እዚ እድል ዝሃበና ጎይታ ስሙ ዝተባረኸ ይሁን ክብርና አምላክና ይሁን አይገርምን በህይወት መንባርና ዘገርም እዩ ካብኡ ዝበለጸ ድማ እግዚአብሔር ይባረኽ አቤቱ ድማ ተአኪብና ነዚ እግዚአብሔር ዝኽነምልኾ ከነመስግኖ ቅዱስ ቃላቱ ድማ ክንሰምዕ እዚ እድል ዝሃበና ጎይታ ስሙ ይባረኽ ኩላትና በአር መጽሐፍ ቅዱስና ማርቆስ ምዕራፍ 1 ከነውጽኢና እሞ ለማልቲና ሓንቲ ጥቕስ ክንድሪ አይና ኣብ ሓድሽ ኪዳን ኣገዳሲት ዝኾነ ጥቕስ እያ ካብዛ ጥቕስ እዚኣ
نمهارو ነገር አለው እግዚአብሔር ይመስገን ክብርና አምላክና ይሁን ማርቆስ ምዕራፍ 1 ኩላትና አውጺና እንደርኮይና ነቀብረ ቃል አምላክ بدديلنا خنا نببينا أنت تقصينا أنا نبب كل تقصي بتقريني بحدث لزلوا بوانا نتكن رئة نتاح أنت تقصيها مراف حدا ماركوس كتر شو أتن كتر شمونتن أو حدا يوم زلوا كتر شو أتن كتر شمونتن بحدا يوم زلوا كنا نببينا باسم قويتا يسوس كم بوي نسوخها كاباي زبرت أنا دنينا نمفتح صراخ أسأنو زي بك الدهري متصالو أنا بماي أتمقكم الله نسوقنا بمنفس قدوس كأتمقكم يو النابل سبخة نسألي نايزل على مملك قدوس እግዚአብሔር በጎይታ በክርስቶስ ኢየሱስ ስም ደግምና ነመስግነካለና ምህረትካ በዚህ ሁልና ጎይታ አቤትካ ተረኺብናለና ስምካ ዝተባረኸ ይሁን ከነመስግነካ ኃይለ ዘሃብካና ሰኻይኻ ከነኽብረካ ጉልበት ዝኾንካና ንሰኻይኻ እግዚአብሔር አምላኸይ ነመስግነካለና ናብ ቅድሜኻ ክንቀርብ ናባኻ ክንአቱ በደም ወድኻ ጎይታና ኢየሱስ ክርስቶስ ብቅዓት ስለዝኾነልና ስምካ ይባረኽ جدما እግዚአብሔር አቦዬ ጸልያለሁ እግዚአብሔር ንስኻ በዝረፍ ድዚ ንነፍስ ወከፍና ጎይታዬ ቃላትካ ከተበና በኢየሱስ ስም ልምናለሁ ኩሎም ቅዱሳኑ አብ ኢዱየም አበጋሩ ይቀመጡ ካብ ቃላቱ ድማ ይቀበሉ ተባሂሉሎ ዝቃል እዚ በኢየሱስ ክርስቶስ ስም አብ ህይወትና ይፈጸም አብይድካሎና አብግረኻ ተቀምጥናሎና በኢየሱስ ክርስቶስ ስም በዝረፍ ድዚ ድማ ቃላትካ ተቀበልና ሙጻ ይሆነልና نقولاتنا እግዚአብሔር አቦዬ በኢየሱስ ክርስቶስ ስም በመንፈስ ኮይና ክንሰም አናውን እግዚአብሔር በመንፈስ ኮይና እግዚአብሔር ቃልካ ከመሐላልፍ መታን ክትረድ አና በኢየሱስ ስም ንጽልያለና ጎይታ ንስኻ በይንኻ አብዝ ቤት እዚ ሰልጥን በይንኻ እግዚአብሔር አቦዬ ልልበል በይንኻ ንስኻ በኢየሱስ ክርስቶስ ስም ክበር ካለ ሁሉ በኢየሱስ ክርስቶስ ስም እግዚአብሔር አቦዬ ይንከራረውን ይውደቅን ይብላለሁ በሽም ኢየሱስ ክርስቶስ ንስኻ ገና እግዚአብሔር አቦዬ ሃሌሉያ በመልአት እግዚአብሔር አቦዬ አቤትካ እግዚአብሔር አብ ጉባኤኻ እቲ በደምካ ዘጥረኻዮ እግዚአብሔር ዘአደካዮ ህዝብኻ አቡ ስለትደምቅ እግዚአብሔር አቦዬ ቃልካ በስልጣን በኃይል እግዚአብሔር አቦዬ ስለተለቀልና ስምካ ይባረክ ኩሉ ክብሪ ኩሉ ምስጋና ተጠቅሊሉና አኻ ይኹን አሜን ጎይታ ይባረክ ህራይ እግዚአብሔር ይመስገን ዘንበብና ያ ጥቅሲ شدشتن شو أتن شمونتن أب تقرينيا مصحف قدوس أب حدا كوينو ميمبر نتحنت تقصي بفلاي زدلي كابزات أقصزيا لما قلتي حدا نجر كنرينا بتخطات اللي كنرينا جن لما قلتي كمأتوي حنت نجر تراي رينا كنوتصينا من البات بزوخ أبليكيشن لو مخيب لكم مخيلة قال نجارات كتروح بيهم جن كمأتوي كم introduction حسابه مو أب تزقت سلدما بدم بجيرنا اندار انا يون دعتنا كن كيدينا ابتنا يقدماي شفت انا اخذكم جايب لكم ني مستغيزي سئله يدخيد حدا حتو حتيت يوم يجميرا ጎይታ ኢየሱስ ክርስቶስ ስልጣኑን ግብሩን ዝገልጽ እስኪ ስማት ሐቡኒ አሽማት ሐቡኒ ገለ ፕሪፊክስ አለውምሽ ሐቡኒ ለጀሚራ ከምዚ ጎይታ ንብሎምሽ መድሃኒ ንብሎ ከሙ አይነት አዋጺና ሁላትና እዚኣ አብዚ ክፍል እዚ ዘላ ድገርመኩም ዋላ ብዚአውን እንተንቅጽላ ብዙ ጊዜ አይንብሎኔና ነገር ግን ዮሐንስ ደጋጊሙ ዝበለና ኢየሱስ ክርስቶስ እዚ ይዝገብር ዝበሎኢና ለማ አልተንማር ብዛባ ኢየሱስ ክዛረብ ከሎ ዮሐንስ እንታይሉ መስለኩም ንሱ ግና በመንፈስ ቅዱስ ከጥምቀኩም ና ኢየሱስ ክርስቶስ ሓደ ግብሩ ሕጂ in fact right now ዘለው አገልግሎት ሓደ እንታይ እንተልኩምኒ በመንፈስ ዘጥምቅ አበብራውያን እዚያ ንፈልጣይና ናይ እርገት አገልግሎቱ ሓደ ይልና ብዙ ካብ ንደጋግሞሲ አብየማን አቦ ሆይኑ ስለና እንታይ ይገብር
ይልምን ምሽ ግን እዚህ ያጥራ ይኮነትን ዮሐንስ አብዝ ከምዝ በለና ኢየሱስ ካለ ዝገብሮ ነገር ድማ ሕጅንታ ይመስለኩም በመንፈስ ንሱ የጥምቅ ኢየሱስ ጎይታዩ ንሱ በመንፈስ ቅዱስ ከጥምቀኩም ዩ ትብልያ አርእስተ ንሱ በመንፈስ ቅዱስ ከጥምቀኩም ነቲ በማይ ዘጥምቅ ዮሐንስ ሽም ባልናኳ ቀጽልናኳ ሂብናዩ ዮሐንስ መጥምቅ ንብሎ ጆን the baptizer ንብሎ በማይ ዘጥምቅ ንዝነበረ ዮሐንስ ግን ባሉስ አይ ካባይ ዝበልጽ ካለ ግመጽዩ ንሱ ከምዝ ከማይ በማይ ደይኮነስ በመንፈስ ከጥምቀኩም ይሉናሎ ንኢየሱስ እምባአርሲ በኻል ዘረባንታ ይዝብለኩም ኢየሱስ መጥምቅ ክንብሎ ንኸሊና ማለት እዩ ከምት ኻል ንህቦ ወይታ መድኃኒ ገለገለ ኢልና ንህቦሲ ከምትን ዮሐንስ ተዋህቦስ ኢየሱስን ካብታ ሓደ ስሩሑሲ ምጥማቅዩ ካብታ ሓደ ግብሩሲ ምጥማቅዩ ስለዚህ እቲ ዘጥምቅ ኢየሱስ ሕጂው እናገበሮ ዝኸይድዩ አበርባእቲ ወንጌልዩ ዝገርመኩም ዝቃል እዚ ተደጊሙ ብዙ ነገር አይኮነን አበርባእቲ ወንጌል ተደጋጊሙ ትረኽቦ ዛቃል እዚአ ኢየሱስ ክርስቶስ በመንፈስ ቅዱስ ከም ዘጥምቅ አብ ማቴዎስ አብ ማርቆስ አብ ሉቃስ አብ ዮሐንስ አበርባእቲ ወንጌል ትረኽቡ ወይኹም ኢየሱስ ባዕሉ እንደማ ግብረ ሐዋርያት ምዕራፍ ሓደ ደጊሙ ወል ተደጋጊሙ ዝተባህለ ነገር እዩ በዛባ ልደት ጎይታና ኢየሱስ ክርስቶስ አበርባእቲ ወንጌል እኮ የለ አብ ማርቆስ አብ ዮሐንስ የለ ናይ ጎይታና ኢየሱስ ክርስቶስ ተአምራት አበርባእቲ ወንጌል ትረኽቡ ሃንቲያ እቲ ካብ ክልተ አሳን ካብ 5 እንጀራን ን5,000 ዝመገቡ ኢና አበርባእቲ ወንጌላት ንረኽቡ በዛባ ስቅለቱ ናይ ወንጌል ናይ አውራት አተኩሮ ስለዝኾነ አበርባእቲ ወንጌልና ንረኽቡ ጎይታና ኢየሱስ ክርስቶስ በምስላ ብዙሕ ምሂሩሎ አበርባእቲ ወንጌል ተኸታቲሉ ዝኸይድ ሓንቲ ምስላ ዝማሃሮ ግን አይትረኽቡን እዩ ኢየሱስ ክርስቶስ ግን በመንፈስ ቅዱስ ከም ዘጥምቅ ግን አበርባእቲ ወንጌል ተጻሒፉልናሎ ስለዚህ ጎይታና ኢየሱስ ክርስቶስ ለማልቲ በመንፈስ ዘጥምቅ ምዃኑ ንሱ እዚ አይና ሂዝና ንወጽ ከመይ ንምንታይ ኣብቲ ዝቕጽል ግዜ ክንሪዮ ኢና ሎሚ ግን ነዛ ሓንቲ ሓሳብ እዚኣ ግን አርጊጽና ኢየሱስ ብኻለ ነገሩ ድማ ሎሚ ንኢየሱስ ኩሉ ግዜ እንዲና ንፍጦ ከም ባፕታይዘር ከም ዘጥምቅ ድማ ሪእናዮስ ክንወጽና እግዚአብሔር አምላኽ ዝተመስገነ ይኹን እግዚአብሔር ይመስገን ይዝበልኩ ክብረና አምላኽ ይኹን ዘረባ ዝዛረብ ዘሎ ዮሐንስ እዩ ዮሐንስ መጥምቅ ንብሎ ስብከተይ በዛባታ ዮሐንስ ተዛረባ ሓንቲ ሓረግ ሓንቲ ዘረባ አንበር በዛባ ዮሐንስ ብዙሕ ክንብል ንኽእልና ዮሐንስ ዘገርም ሰብ ዮሐንስ ከም ትፈልጥዎ ንጎይታና ኢየሱስ ክርስቶስ ብስጋ ዘመዱ እዩ ማርያም በመንፈስ ቅዱስ ምስጠነሰት ናብ ኤልሳቤጥ ክትከይድ ናብ ተዘመዳ ክትከይድ ያ ተላኢኻ ናብ ኤልሳቤጥ ድማ ምስከደት ኣብ እርግንኦም ንዘካርያስን ኤልሳቤጥን ድተጠንሰ ድማ ካብ ካልእ ሰብ ንላዕሊ ክትርዳእ ትኽእል بتأمرات أب كبدا أشل زحزت ناب إلسابيت يتلاقيها مريم دم ناب إلسابيت مسمت سلام مسبلتا دمت سلام تأم السماء أوشت يوحنس أوشت قبدي إلسابيت أنكلوس أتحس عن انتايلو تسراسر يبلن يوحنس أقل قلوتو دقرمكم حانتيا مين أقل قلوتو من قد نقويتانا يسوس كريستوس مسرق نيسوس مرأي ኢየሱስ ንሱ ተዘበለጸ መድኃኒ ጎይታ ከምዝኾነ ክገልጽ ዩና ዮሐንስ ስራሕ እዚ ስርሑ ድማ በአርሲ ገና ካብ ከብድ ከሎ ይጀምሩ ንኤልሳቤጥ ክርዳ አመታንሲ ኢየሱስ አውሽጥ ከብድ ማርያም ከሎ ከመጽ ከሎስ ተሰራሲሩ ከመይዳ ገይሩ ኮይኑ ለይላ دحراي مستولد أقلقلوتو مسجمرة نخالوت نبي يسوع أملاخيتو نإلسابيت جن أبكب داخل الله أملاخيتوا أدق ويتاي نباي كتمتسسي كما يلوخين اللي كتب الزجبرايو يوحنس
ዮሐንስ ዳህራይ ናበረኻ ኸይዱ ኤልያስ ከም ዝኽደኑ አይነት እና ተኸድነ አበረኻ ክእውጅ አበረኻ ድምፂ ከም ትዝበሎ ክኸውን ጀሚር ዮሐንስ አብዛ ክፍልኳ ብላዕሊ ዘላ ዘረቡሲ ንሱ ኸአይሉ ምሽ ካባይ ዝብርት አነ ኸአደኒነ ስራሕ አሳኑ ንምፍታሕ ዘይበቀ ዮሐንስ ንገዛ ርሱ አጥፍእ ይዘብላ መንይኻ እንዳበሉ ገለ ፕሬስ ክገብርዎ ኸለው ብዛዕባ መንነቱስ ደይኮነ ክገልጽ ዝደሊ ብዛዕባ ኢየሱስ እዩ ክገልጽ ዝደሊ ንኢየሱስ እዩ ከግልሖ ዝደሊ አብዚ ዘለናዮ ዘመን ከመይ ጌርካ ርእስኻ ትገልጽ ናይ ዮሐንስ አገልግሎት ክትሪእዎ ኸለኹም ድማ ንሱ ጠፊኡስ ኢየሱስ ክራእየሉ ዝደሊ ሰባት ናብ ውድድር ከእትዎ ኸማንሲ አብ ዮሐንስ ምዕራፍ 1 እንታይ ኢሎም መስለኩም መጽኦም እቲ ስኻ ዘጥመቅካዮ በቀዳማይ ንሱሲ የጥምቃሉ ከማን ብዙሓት ይእክባሉ ኢሎም እጂ ሳቶም ደልዮም ደለው ከመይሉ ዳ አታት ማለት ዘጥመቅናዮ ገለ ዝብል ይመስልዎ ንሱ ግን እንደህር ድኸዱለው ሰባት እንደህር ኮይኑ ሚሽን አኮምፕሊሽድ አነኮ ሰባት ንኡኽሪእዎ የመጽ ኢየሱስ ክርስቶስ ጎይታዩ እሱ ክሳብ እሱ ክኸብር እሱ ክረአ የመጽ አነ ክትህት ኢሉ ንሱ ክረአ ኢየሱስ ጎይታዩ ነህና ክንትህት ንሱ ግን አይራአየልና አረ ነህና ክንትህት ንሱ ግን አይራአየልና ዮሐንስ ከምዛ አይነት ሰብ ስራህ አሳእኑኳ ክፈትሕ ደይበቅ ኢሉ ገዛ እርሱ ገሊጹ ትሁት ባይ ዘ ዌይ ዚ ሰከንድ ሌቭል ናይ ባርነት እዩ ዝነግር ዘሎ ባሪያን ባሪኡ ሲ ኩሉ ባሪ ሓደ አይኮነን አብዚ ቅድሚ 200 ዓመት ገለ ዝነበረ ባርነት አብ አሜሪካ ምስ ናይ መጽሐፍ ቅዱስ ዘመን ዝነበረ ባርነት ዝመሳሰል አይኮነን እዚ በከለር ታ መጽሐፍ ቅዱስ ዘመን ዝነበረ ቅድሚ 2000 ዓመት ዝነበረ ባርነት ግን በከለር አይኮነን مخفال ديك على دازل لو وقاله بوجه ونزتمارخه كله بعري دخول سلازي كلر أب كلر استمر كوساي كونا كم إكزامبل إيه كبكم دليسي أنت يزبلوا باري الله مسلكم ناي جزان ناي دقن يجو قرب سي دهان دغنا باريا أب جزاي أتي أمر ودغيد جن درجو سي زتفليه كقرب كلوس نابيت يزقر ዮሐንስ ድማ ዝብሎ ዘሎ ስራህ አሳአኑ ከፈትሕ አይበቀን ይዝብሎ ዘሎ ናይ ባሪያ ስራህ ኮይኑስ ካባሪያ ባሪያውን ሲ ዝተሓተ ናይ ባሪያ ፈካቡ ድማ ዝተሓተ ድማ እንታይ ዝገብር መስለኩም የእጋር ዝሐጽል ኢየሱስ ድማ ቆሙ ይገርሙ እጂ ዮሐንስ ንሱ ገዛ እርሱ አትሒቱ ሲ ንኢየሱስ ከጉልህ ዝደሊ በቃ ከም ተፈልጥዎ አገልግሎቱ ብዙ ነገራት እኮ مهيرون تخونا بايزوي كم يوحنس جيرو سوشيال جاستيس زمهار يلا يا أغلى النبلو كده تزلوا حدا يحب يماقل والتحدرات نبقى السلطانات نقول لهم سي زجب أم نجارات نجيروا مالله من السهم دم فرغر إيمتان سي بيوت دقلت نجار كخون متان سي بزوف نجار مهيرون لوجن بوانا نت نا يوحنس ملقتي من قست أملاك قريب الله تنسوا መንግስት አምላክ ቀሪብ አላ ተነሱ ነዚያና ሰበኸ ነዚያ ድማ ዝተቀበለ ነቲ ዝንስሐ ሰብ ድማ እንታይ ገብሮ መስለኩም አብ ዮርዳኖስ የጥምቁ ወሲዱስ ነዚያ ዘአመነላ ዝተቀበለ ሰብ ንምልክቱ ወሲዱስ የጥምቁ ሳክሪመንትስ ኩሎም ግረ መንገደይ ዘም ከምዛ አይነት ጥምቀት ቅዱስ ቁርባኑን ገለ ፊዚካሊ ንገብሮም ነገራት ሳክሪመንትስ ግን መንፈሳዊ ውጽኢት ድማ መንፈሳዊ ኢምፓክት ሪዛልት እንደማለው አማ ይደእቶም ደሎ ማይንማዩ ዮርዳኖስ አቀዲማ ብሉይ ኪዳን ከምዝበሎና እማን ሐቁ ይኮ ረሳህ ይጥማይ አብዝ ረሳህ ማይ እንዳተወ ግን መንፈሳዊ ሪዛልት ዘምጽ ነገር sometimes يحواتي سلازي ردأنا منفساوي عالم بتعام لوجيكال كنكون كلنا دغونه نجر عم مدرد جبر in actions جبر نجر سي منفساوي result كم زمتسي نرسو نابنت كنساجرينا
እስኪ ንምስጋርናስ ሓንቲ ንሰጉም ገለ ክባሃል ከሎ ብጣዕሚ ሎጂካል ዝኾነ ሰብ እንታይ ጅዝ ያሰጊርና አይሰግርና እንታይ ምንም ድኸውን ነገር የለን ኢሉ አቡ ይዝነቅጽ ሃወይ ኣብቲ መንፈሳዊ ዓለም ትገብሮ እንታይ መስለኩም አበያ ዘላ መስለኩም ታዋና ነገር አኸማን ምእዛዝ ኣብቲ መንፈሳዊ ዓለም እዚኣ ቀንድ ነገር ያ ሎጂካል ተኾይንካ ሰኢልካ በእምሮ ጥራይ ትሪያ ተኾይንካ ክትሽገር ኢኻ ንስገር ክባሃል ከሎ ተገቲርካ ክትተርፍ ኢኻ ግን ኣምስጋርሲ ኣብቲ ፊዚካሊ ኣብ ዝግበር ነገርሲ ገለ ነገርሲ ኣለው ሓደ ካብ ናይ ጥልቅ ድኸነ ጥንቁልናን ገለን ድወፀ ሰብ ኣሎ ኣብ ኢትዮጵያ ሕጂ ሓደ መጽሐፍ ጽሒፉ በትግርኛ ድማ ሓደ ሓውና ተርጊምዎ ኣሎ ኮከብ ጎይታ ይባርካ ስፖንሰር ገይርዎ ኸማን ተሓቲማላ ታ መጽሐፍ ኣብኣ ሓንቲ ድገረመኒ ነገር አንቢበ መንፈስ ክቅበል እዚ ሰብኣይ ደብተራይ እንታይ ተኣዚዙ መስለኩም ድገርም ነገር ተኣዚዙ ጸሊም ድሙን ቀተልዩ ካብ ከልቢ ድማ ኣብዛ አይንቱ ዘሎ እንታይ ዝባሃል ቁልዒ ነዚኣን ተምፂኻስ መንፈስ ክትቀበል ኢኻ ተባሂሉ እጂ ንበቃ ንእምሮ ዝኾነ ሰብ እንታይ እዚ ድሙ መፅኡ እዚኣ መፅያስ እንታይ ታድሙ ሳይምስ አናያን ኢሉ ነታ ከልቢ ግን ተሸጊርና ምክንያቱ ንሕናን ከልብን እሲ እቲ ክስታይና ሓደ ኢሉ እንጀራ እንዲዮም ደንዳ ኸዱ ደብሉ ስለዚህ ምስ ከልቢና እቲ ሪሶርስስ ሼሪና ንገብሮ ኢሉ ኤኒዌይ ምሰምፃ ትፈልጡ ዲኹም ከምቲ ዝበሉ ተቐቢሉ ኣብቲ ፊዚካል ዓለም ዝግበሩ ነገራሲ መንፈሳዊስ ኢምፓክት ኣለዎ አእምሮ በቃ ሴልካ ሎጂካል ጥራይ ኮይንካስ እንታይ የምፅእ እዚ እንታይ የምፅእ ተልካ ምንም ዘይመስል ኣብቲ ኦቢዲየንስ ናትካ ግን ኣብቲ ምእዛዝካ ግን ሪዛልት ኣለዎ ገለ ነገር ሲየምፅእ ዮሐንስ ድማ በአርሲ መንግስት አምላክ ቀሪብ አላ ተነሱ ኑ ከም እንደገና በዮርዳኖስ ተጠመቁ ናብታ ምድሪ ከአቱ ከለው በዮርዳኖስ ሰጊሮም ይማአትዮም ስታርት ኦቨር ከም እንደገና ጀምሩ ተመለሱ አብዛ ማይዚ አተው ይልዎም ከአቱ ጀምሩ የጥምቆም ድማ ነበር ዮሐንስ ግን ድማ ድገርመኩም ነገር ውሱንነቱ ይፈልጥ ደረቱ ይፈልጥ ሊሚቴሽን ከም ዘለዎ ይፈልጥ ሽዱሽተ ወርሕ ዝኣክል እዩ ከምዝ እንዳበለ አገልግሉ ንሰባት አምፂኡ ዘጠምቆም ዝነበረ ግን ከምዛ ኣብዛ ቃል እዚኣ ዘላ ደጋጊሙ እንታይ ኢሉሎ መስለኩም ካባይ ዝበልጽ ከመጽዩ እሱ ምስ መጸ በመንፈስ ከጠምቀኩም አነ በማይ ዘጠምቀኩም ዘለኹ ንሱ ግና በመንፈስ ከጠምቀኩም ዮሐንስ ክልተ አበይት ዘረባታት ብዛዕባ ኢየሱስ ተዛሪቡ ኣሎ ዛ ሓንቲ ንሪኣ ዘለና ያ ሓንቲ ድማ እንታይ ኢሉሎ መስለኩም ኢየሱስ ከጠምቅ ኢሉ ናቡ ምስ መጸ ወንጌል ዮሐንስ ምዕራፍ 1 ቁጥር 19 ምስራ ይሆን ኢየሱስ ፈሊጥዎሹ እነሆ ኢሉ ናይ ዓለም ኃጢአት ኩሉ ዘረህ ገንሸል አምላኽ ብዛዕባ ኢየሱስ ክርስቶስ ካብ ተዛረበን ክልተ ዘረባታሲ እዚያ ኦልሬዲ ድሮ ኢየሱስ ክርስቶስ ዝፈጸማያ እታ ሓንቲ ድማ ሕጂውን ዝፍጽማ ዘሎይ በመንፈስ ተኻባይ ዝበለጽ በመንፈስ ከጥምቀኩም እዩ ሕጂውን እንዳቀጸለ ዝመጽኡ ክንሪኦ ኢና ነዚ አይና ንሪ ዘለና ናይ ዓለም ኃጢአት ኩሉ ዘርህ ገንሸል አምላኽ ዝተባህለ ግን ኦልሬዲ ተፈጽሙ ዮሐንስ መጥምቅ አገልግሎቱ ተሪኹም ንአይሁዳውያን እዩ ኩሉ ዘገልገሎም ዘጥምቆም ገለሲ አይሁዳውያን እዮም እዛ ዘረባ እዚኣ ግን አምላኽ እንዲዩ አዛሪብዎ ንአይሁድ ጥራይ ኮነትንኩ ኢንፋክት ተዘረባ ንዝርድኦም ነቲ ብሉይ ኪዳን ንዝርድእዎ እንደዘይ ኮይኑስ ንሰብ ሲመጽዩስ ገንሸል ትብሎ ዲኻ እንታይ ማለት እዩ ገንሸል ንሓደ ሰብ ሲመጽዩስ እዚ ናይ ዓለም ኃጢአት ኩሉ ደርህ ገንሸል አምላኽ እዩ ተልኪያስ መጽሐፍ ቅዱስ ዘይፈልጥ ብሉይ ኪዳን ዘይፈልጥ ሰብሲ ገንሸል እዩ ምባል ዳርጋ ጻርፊ እዩ እዞም ሰባት እዚኦም ግን ገንሸል እንታይ ከም ዝገበረን እንታይ ይገብር ከም ዘሎን ይፈልጡ ገንሸል ዳ አዳምን ሔዋንን ክስጎጉ ከለውስ ሓደ እንስሳ ሓደ ተቀቲሉስ ደበሎ ተኸዲኑ እዩ ተኸዲኖም እዮም ካብ ገነት ድወጹ ደም ሲፈሲሱ
أبراهام كرن موريان يساق كسوه مسكدة دهان أبراهام جايت مزاز كاري إلله خايت سايت حرد وايت سوا أيو أب كندون إلا زدول تباهيلوس تحاريد الله مال تحاريد الله كاب جبتك وهو خلوه تنايم ودعتا تأمرات نفس وكف إسرائيلاوي أبب بيتو كل بيتسب حاريدو دم ما بتلدات تلغيو ملاغ موت كما تخلو دم نزل لو وانا نتأرى دم أبزي بلو جزاد ما أنا أتوا بغري زبلو غلو كاتيلوس بقى موسى مملات كوينو لهم الله نزيو يوها أب حدش كدانون باولوسي فاسيكانا تفاسيكا ناي جبسي فاسيكانا كريستوس يلو سلازي دم جنشل انتهي كم زجبر نزفلتو إسرائيلاويان سي إنه هنا عالم هاتيات كل زرح جنشل أملاخ يلو زي هانتيا أنا زت مقاكم زلخو جيزياوي من الصحيح كسا حج زجبركم مو كدم سأسألكم يقول نكات علي يقول garanti بالله كسا حج زجبركم مو من الصحكم سي نو يقرأ خم تباهلكم أبزا ما يكتوكم بي كاتسالنا تقري بالله كاتسالنا زلوا يسوع قويتاي نحن سأن نحورون نهذا بيتسب نهذا هاجر دم ما ديكونس نعلم كله جن حاتيات زدم مسسة هاليلويا جنشل جنا مسؤولكم الله يسوع قويتاي بزعبا تجنشل كزارب كله تناتو أقل قلوت ليميتيشنو نايتي جنشل جن انتاي كم زخونا أقل قلوتو أتبيقوس لازفلت سلازي أتي جنشل تتحردلنا حجي نايت مالت راديو نايت مالي حاتياتنا راديو جنشل تحريدولنا يكونن جنا بحجون قويتها تزي مسيو دحر الشح عامت نزمت وزبلوا كلاتهم سي كاله مسواتي أي قرب اللهم نيو هنس زقربه نبود ما زقبه مسوات الله سدمنا يقويتنا يسوع كريستوس مسواتي بحال كبرنا أملاخنا يخون سكي بتشباب بقلل تنزز تحرد جنشل هاليلويا يجبوس لازخونا نخبره يسوع كويتاي كبرنا أملاخنا يخون سلازي بزعبا أقل قلوتو الليميتيشن يفلتيو ناب تجنشل عريوم كالا أيدما ريهم نابزي قويتها مسمت أنا ناب يسوع سينا نمت منفس جنيت مقن متات أنا ناب يسوع زت مقن دما نسيو متأينا نسا بمنفس قدوس يتمقنا حج انتهي مالتي مسلكم أبتما يعطيكم إذا من السح حجي حراي كسا أجن زغنا زبلا كلهم أنتوا يزبلكم كحد قالكم قبل لا حاتياتن على من جن جناستيلسي كتجزو أي تقولون أتي صراخ أسعنو مفتاح دايكل أنا كاباي زبلت نسو جن بمنفس قدوس كاتما أكميو مغنياتو سو بمنفس قدوس مسات مقنا نحاتيات نجزو نعلم قبل اللي آخر رجس يقبرنا يسوع كريستوس قويتاي سلازي اتزبلت أنسو سلازو غنا ناب تزبلت حجونسي يملاخطو مال هجي مصحف قدوس كنترجمو خلنا كل جزء interpretation ناي بايبل انتي مسلوكم تصبغ زبلته حنت اجرنا ابت مصحف تتصحف له زمان حنت اجرنا دما اب زمننا كنرجس كلنا صبغ غيرنا نردو كم تأنتو يزبلكم نعلم هاتيات كل زرح جنشل أملاك كبهال كله بزعبا جنشل أبلو كدان بزرد يوم الجي صبوك يروم بزعبا تزبهال نجر دفلتو حجي وندما نزوم أيهوداويان يوم زنقروم زل يوحنس انت يبلو مالو يوحنس متمق أتي بدهري زمتسسي بمنفس قدوس كتمقكم إيو كبلوم كلوسي انت يوم زردو بتا زمنتي بزعبا مطمع دبحال أبلو كدان يلن نايت مكت هاقل قلوت هانت تمساسلا نقر تروخبو ناي نأمانيو أبي يوردانوس شو أتجزيت ألق تباهلو إلسا أزبلو كابلم تقنت سمتان شو أتجزيت ألقت مكت دبحال كهل نقر يلن جن حجي بعلو يوحنس أبي يوردانوس وسيدو يتمقوا مالو سلازي اتمطمع كردوم ينتهي يريئو سلازلو تمكت مالت كهل نقر أيكونن نهاد جوز تتباهلو بتقرينيا دونو سوليد دهونا نجارسي أفساسي يأتيها متلاق متحال يتحلو مالو يريء ولو سلازين تايز بلهم زلو
أنا بزيت تحلكم زلخ أتبدأ حري زمت سكن عم منفس انتهي كجبركم يو كتحلكم يو عبز منفس كتعاطي يقوم بزعبا منفس كقبحلو خلوا انتهي يردو بلوي كدان كم زحجين هنا بحدش كدان نردو بزعبا منفس قدوس كوا صبق يرون تزي برحلهم ግን ገለ ድፈልጥዎ ነገር በዛባ መንፈስ ቅዱስ ሲያል ለአብነት መንፈስ ቅዱስ ሲፈጣሪ ከም ዝኾነ ሲፈልጥዮም ካብዘ ፍጥረት ምዕራፍ 1 ጀሚሩስ አምላክ አፍ ፍጥረት ሁሉ ክጅምር ከሎሲ ምዕራፍ 1 ቁጥር 2 ሲ እቲ መንፈስ ኣብ ልዕሊ እቲ ማይ ሲንታይ ይገብር ነይሩ ዝብሎ ይዝምብ ነበረ ይብሎምሽ ውርልልኩም ድማ ከም መልክናን ከም ምስልናን ሲ ሰብ ንግበር ይሉ ሰብ ምኽር ስላሴ ተፈጢሩ መንፈስ ቅዱስን አቡሎ ምዕራፍ 2 ቁጥር 7 ድማ አንተ ሄድኩም እግዚአብሔር ካብ ሐመድ አቆምጢው ምስርሖስ እፍ ይሉሉ ትንፋስ ዘለዎ ህይወት ሲ ሃቦ ይብለና ዛስዋይ አብ ኢዮብ 33 ቁጥር 4 ኢዮብ ነዚ ስለዚ ፈልጥ ዘናይ ዘፍጥረት ዝበልኩኹም ታሪካት እንታይሉ መስለኩም መንፈስ አምላክ ይዝፈጠረኒ እትሕያ እትኹሉ ዝኽእል እዩ ህይወት ዝሓበኒ መንፈስ አምላክ ከም ዝፈጠሮ እትኹሉ ዝኽእል ህይወት ከም ዝሓቦሲ ይፈልጥ ነይሩ ስለዚህ እዚኦም ሰባቱን መንፈስ ቅዱስ ፈጣሪ ከም ዝኾነ ይፈልጡ ግን መንፈስ ቅዱስ ፈጣሪ ጥራይ ድማ ደይኮነስ ፈጢሩ ንፍጥረት ትግድ ደሓደጋ ደይኮነስ ንፍጥረት ድማ ደማሓደራ ድሕዛ አብዘልዮ ጊዜሲ መንፈስ ቅዱስ ኮሆሙ አብዘልዮ ጊዜ አምላክሲ ታይ ገብሮ መስለኩም ብሉ አላውነቱ ድማ ገለ ነቲ በተፈጥሯዊ መንገድ ዝኸይድ ሲ ኢንተራፕት እንዳገበረ ድማ ዳአቱ ማይ ከፈስስ ንቡር ባህሪ ወይ ድማ ሬድ ሲ ዚ ናይ ባህሪ ኤርትራሲ ከኸይድ ንቡር ነገር ግን ድንገት ድማ ከደሊ ከሎስ መንፈስ ይመጽሞ ነቲ ባህር እንታይ ገብሮ መስለኩም መቀል ይብሎ ብንቁጽ ድማ ንህዝቡ ይሳገር አብዝ ደልዮ ድማ ቶም ጸላአቶም ደድሕሪዮም ክስቡ ከለው ድማስ ግልብጥ አቢሉ ድማ ከመንደቅ ድቆመሲ ሕጂ መንደቅነቱ ደው የብልሞ ፈሳሲ ይኸውን አቡ ድማ የጥሕለሎ እዚ ዝገብር ምዃኑ ይፈልጥዮ ዝበዝሐ ናይ መንፈስ ቅዱስ ስራሕ ግን ምሰባት እዩ ሕጂ እዝና ሓሰቡ እዮም ዝሰምዕዎ ዘለው ንሕናውን ሲ እዚ ክንሓስብ ሰለስተ ነገራት መንፈስ ቅዱስ ኣብ ብሉይ ኪዳን ድገበሮ ክንርኢ ደስ ይብለኒ ሕጂ እቲ በረኸት እቲ ዝበሃል ዘሎ ዝተስፋዚ ተስፋ ይባይዘወይ መንፈስ ቅዱስ በመንፈስ ቅዱስ ከጥምቀኩም እዩ ፊውቸር ናይ መወዳእታ ነብይ እንዲ ዮሐንስ ይንበየሎም ይዘሎ ትንቢት ነይርዎም ቅድሚ ሕጂውን ስለዚህ ነቲ ተስፋኦም መሊሱ እዩ ዝፍጸመሉ ጊዜ ከም ዝቀረበ እዩ ዝነግሮም ዘሎ እጅ መንፈስ እግዚአብሔር ምስመጸ ኣብ ልዕሊ ሰባት መንፈስ እግዚአብሔር ምቅባል ሙራድ መምላእ ኣብ ሓድሽ ኪዳን ዝኩሉ ሓደ አይነት ነገር እዩ ግን ኣብ ብሉይ ኪዳን መንፈስ እግዚአብሔር ኣብ ሰባት ይመጽ ኣብ ውሱናት ሰባት ይዝመጽ ኩሎም አይኩኑን መንፈስ እግዚአብሔር ዝነበሮ በመንፈስ እግዚአብሔር ዝጥመቁ በመንፈስ እግዚአብሔር ዝምሉ ምስመጸ ግን ኤክስትራ ኦርዲናሪ ዝኾነ ነገራሲ የግብሮም ሓደ እጅ ዝተስፋዚ ክሰምዎ ከለውሲ ዋው በመንፈስ ክንጥመቅ ኤክስትራ ዝኾነ ኦርዲናሪ ዝኾነ ነገራሲ ከግብረና ድኽእል እቲ ክእለት ናይ አምላኽ ኃይል ናይ አምላኽሲ አባይ ክኸውን ዝብልሲ ሓንቀውታ ራእዩ ሰለስተ ሰባት ከም ኤግዛምፕል ኮስ ደሞ መንፈስ እግዚአብሔር ምስመጸ ኤክስትራ ዝኾነ ነገር ደግብር ሓደ ንኻለ ጊዜ በኻለ አርስቲክ ንመጾይና እዚ ሙሴ ነታ ቤተ መቅደስ እግዚአብሔር ምሰራዮ ከመይ ከም ትስራሕ እቲ ታቦት እቲ ናይ ቃል ኪዳን ታቦት እቲ ሁሉ አቡ ዘሎ አቆት ዘበለ ሁሉ ከመይ ከም ዝግበር ምሰራዮ ነቲ ብሉፕሪንት ናብ ግብሪ ክረአ መታን ክውዕል መታን ድገበሮ ክልተ ሰባት እዩ ሓደ መን እዩ ባስልኤል ይባሃል ምሽ እዚ ድማ መንፈስ እግዚአብሔር ከም ዝነበሩ ይነግረና በመንፈስ እግዚአብሔሩ ጌሩ እቲ ኣብ ልብ እግዚአብሔር ኣብቲ ብሉፕሪንት ንዝነበረስ ናብዛ ምድር እዚኣ ከምጾ ዝኽኣለስ መንፈስ ናይ እግዚአብሔር ዘለዎ ካለ ድማ ዝተደጋጋሚስ መንፈስ ወረዶ ዝተባሃለሉ ሰብ አለ ሓሊፍና ኢና ንርኢ ከም ዝበልኩኩም ሲምሶን መንፈስ እግዚአብሔር ምስ መጾ
መንፈስ እግዚአብሔር አብለልዩ ምስ ወረዶ እንታይ ብለና መስለኩም ማስ ከምዘ ሰላለ ንአንበሳስ ሰላለ ኖርማል ነገር አይኮን እንድገብር መንፈስ እግዚአብሔር እንደገና ከመጾ ከሎስ ነትናይ ከተማ ሙሉ ጌት ተሰኪሙስ ይወስዶ መንፈስ እግዚአብሔር ምስ ወረዶ ናይ አንበሳ መንጋጋ ሂሱስ በሐደ ናይ አንበሳ መንጋጋ ከምዚ ሕጂ በቃ አውቶማቲክ ክስታይ ገለ ከይተፈብረኸን ከሎሲ በሐንት መንጋጋስ ሽሕሰብ ቀትዩሊ ብለው መንፈስ እግዚአብሔር ምስ ወረዶ 300 ወኻሪያ አኪቡስ ወኻሪያ ተአዚዞም ገርም አይገርምኩም ከክልተ ገሩ ያአስሩ 300 ሐውድማ አብለ اليوم ይገብር ከመይ ከገሩ ተመልስ እንታይ መስለኩ መንፈስ እግዚአብሔር ምንም ካለ መልስ ይብሉን መንፈስ እግዚአብሔር ከመይሉ ሆይኑ መልሱ ለይባ እግዚአብሔር ይሐግዝኩም ከመይሉ ሆይኑ መንፈስ እግዚአብሔር ባብሉ ላይ ከመይሉ ሆይኑ መንፈስ እግዚአብሔር እጂ ሳምሶን ብዙ ጊዜ አብና ህፃናት ዝሰርሁዎ ቪዲዮ ወይ መጽሐፍት ግን ተሪኹም ከመይ አይነት ሰብአይም ዝገብሩ ግጅፍምሽ ክስታይ ዘለው ወገን ግን አና አይመስለንን ከማኔ ቀጥን ከኸውን ኸል ምክንያቱ ታ ደሊላ ንባላውን ሚስጥር ካስ አበዩ ትብሎላኩ አማስል አብቅል ጽሙ ደይ ኮነስ አመንፈስ እግዚአብሔር ይቱ ነገር እግዚአብሔር አምላክ ተባረከ ይሁን ስለዚህ መንፈስ እግዚአብሔር ዝመጾም ሰባት አብሉ ይዳንሲ ኖርማል ዘይኮነ ነገር ይገብሩ ሙሴ አሚን ሲምሶን ዝዛረባ ተደጋጊሙላ ድሕዝነን ከም ዘንድሕር ገይሮ ምን ይብላ ከም ተራሰብ ከኸው ግን ተራሰብ አይኮን መንፈስ እግዚአብሔር መስመጾስ ፍሉይ ዝኸው ስለዚህ መንፈስ እግዚአብሔር መስመጸ ኤክስትራ ኦርዲናሪ ነገር ሲስ አብለ ሰባት ይገብር ኤልያስ ክልተ ጊዜ ተጻይፉልናል ቅድም ፕሌን መስሩሑ ካብ ሓደ ቦታስ ናብ ሓደ ቦታ ክልተ ጊዜ ኤልያስ እንታይ ገይሩሎ መስለኩም በመንፈስ እግዚአብሔር ግኢዙ መንፈስ እግዚአብሔር እዚዩ ዝገብር እጂ ዝብለኩም ዘለኹ እንታይ ዳአሉ ዝኹሉ ይሕዋተይ ክንፈልጦ ዝተጠመቅናሉ መንፈስ ዳት ስፒሪት ዩ ከሙ ዝገበር እዚ አብውሽጥና ዝሓደረ መንፈስ ንሱዩ እዚ ሁሉ ነገራሲ ዝገብር ዝነበረ ክልተ ጊዜ አጉይዙወሎ አብ ሐድሽ ኪዳን ፊልጶስን ከመ ኮይኑሉ መንፈስ እግዚአብሔር መስመጸ እዚ ከም ዝገብር ይፈልጡ ካላይ ድማ መንፈስ እግዚአብሔር እንታይ ይገብር ተልኩምኒ ተደጋጊሙ አብሉ ኪዳን ንረኽቦ መንፈስ እግዚአብሔር መስመጸ ወይ ድማ ድመጸለሙን ኢንፋክት ንውሱና ሰባቱ ካብቶም ውሱናት ንመራሕቲ ድመጸለም ነገስታት ይዝመጸለም ነበረ ይቅብኡ መንፈስ እግዚአብሔር አብለ اليوم ይመጽ እንታይ የግብሮም መስለኩም ብቁአት መራሕቲ ሆኑ መታ ይኽእሎ ኢሳይያስ 28 ቁጥር 6 ከምዝ ትብል ነትክፈርድ ዝቅመጥ ከአ መንፈስ ፍትሂ ነቶም ንውግእ ናብ አፍ ደገ ዝመልሱ ድማ ኃይል ክሆኖ ናብ ፍርድ ንዝቅመጡሲ መንፈስ ፍትሂ ይህቡ ንሰለሙን ከሙደ ይኮነን ይብዎ መንፈስ ፍርዲ መንፈስ ጥበብ ይብዎ ከአርቅ መታንሲ በጥበብ ንእስራኤል ኩሉ ዘገረመ ነገር ሲ መንፈስ ቅዱስ ይብዎ ከምቲ አብጸሎቱ ዝጸልየሞ ከወሃበካ ይዘተባሉ ስለዚህ መንፈስ ናይ እግዚአብሔር ሲ ከመጽ ከለቆሙ ይገብሮም ነሩ ንሙሴ ለሐደ ሚሊዮን ዘአክል ሰብ ይመሪሁ ካብ ግብጽ አውጽዩ አብዘሁል ቁዳራይ ከም ንረኽቦሲ መንፈስ ናይ እግዚአብሔር ዩ ለእስራኤል ካብ ግብጽ ወጽ አበረኻ መሪሁ ድማ ወስዶ ዝገበሮ ነቶም ሰብአ በሰርዐ አብውሽጥ ሙሴ አቀሚጥዎ ካብ ዝነበረ መንፈስ እግዚአብሔር ሲ ነቶም ሰብአ ዝመቀሉ ዳዊት ሳኦል መንፈስ እግዚአብሔር አብለ اليوم ከም ዝመጽ ይነግረና unfortunately ድሕር ሰለሞን ክልተ መስተመቅለት ታ መንግስቲ ብዙ ጦያት ነገስታቱን አይነረክብኒና ተከታተልኩም ድማ በነገስት ተንቢብኩም መንፈስ እግዚአብሔር ቅብአት እግዚአብሔር ዝብል አቡ አይትረክቡ በድህሪው ዝመጹ በቃ ናብ ጣዖታትን ናብ ገለን ዝወስዱ መራሕቲ የመጽዩ ኖ ወንደር አቡ ድማ ቅብአት እግዚአብሔር መንፈስ እግዚአብሔር መጾ ገለ ዝብል ነገር ሲ አብ ሓደ ቦታ ከማን ሳይትረክቡ ስለዚህ መንፈስ እግዚአብሔር ከምዝ ዝገብር ምዃኑስ ይፈልጥዩ ሳልሳይ ድማ ግን አብሉ ኪዳን ተደጋጋሚ መንፈስ እግዚአብሔር
ዝገብሮ ዝነበረ ነገር እንታዩን ድሕሪልኩምኒ መንፈስ እግዚአብሔር ድምጽ እግዚአብሔር ክትሰምዕን ድማነት ድምጽ እግዚአብሔር ሲ ክትእውጆ ክትዛረቦ ድማ ዝገብረካ ዝተረጋጋሚ ንሪኦ ነገር ሲ ንቡር ናይ ብሉይ ኪዳን ነገር ሲ መንፈስ እግዚአብሔር ዝመጸሎም ሰባት ድምጽ እግዚአብሔር ይሰሙ እጅ ኮሎሚ ነህና ህይወት በመንፈስ እንተለያትናስ በመንፈስ ከአንመላለስ በመንፈስ ክንመላለስ መታን ደخለና ድምጽና እግዚአብሔር እናሰማና ክንከይድ ገብረና መንፈሱ ስለዚህ ተቀበልና መንፈሱ ዝመጸሎም ሰባትዮም እጂ ወይታ ሰራዊት ከምዚ ብላሎ ንምባል መጀመሪያ መስማዕ አይደል ክሰምዕ ድገብረካሲ መንፈስ ቅዱስ ስለዚህ ብሉይ ኪዳን ተደጋጋሚ መንፈስ ቅዱስ ድምጽ እግዚአብሔር ክሰምዑ ነትዝሰምዑ ወድማ ከውጅዎ ከዛረቡስ ከግብሮም ከሎንሪ ቀዳማይ ዜና ይከይር ነጂ 16:12 ትጽፉ አብርሃም አብዘ ፍጥረቱ ነብይ ተባይሉሎ አብርሃም ይስሐቅ ያዕቆብ መንፈስ እግዚአብሔር ከምዝነበሮም ነቢያት ከምዝሆኑ ከምተነበዩ ናይ እግዚአብሔር ነገርሲ ይነግረና ሳኦል ከማን መንፈስ እግዚአብሔር ወሪድዎ ልቡ ተቀይሩስ ዳህራይ ሳኦል ከወገን ነቢያት ዲዩ ተባይሉሎ እግዚአብሔር ይመስገን ጆኹም አቴንሽንኩም ናባይ ካብት ዘገርመን ግን በልዓም አይሁዳዊ አይኮን አህዛብ ጠንቋላይ ነዝናይ አህዛብ ሰብ ንእስራኤል ከይረግም መታንሲ መንፈስ እግዚአብሔር ቡ ሐሊፉስ በረከት ከውጽ መታንሲ አዛሪቡ ኑ ከይገርመናስ ንአድጉ ከማንሲ መንፈስ እግዚአብሔር እንታይገርዋ መስለኩም አዛሪቡ መንፈስ እግዚአብሔር ሲዝ ሁሉ ዝገብርዩ ክብረና አምላክና ይሁን መንፈስ እግዚአብሔር በአይ ተዛረበ ቃሉ ከአብ ልሳነ ይነበረ ኢሉ ዳዊት ኢየሱስ ክርስቶስ ጎይታይ መንፈስ እግዚአብሔር አብ ለሌናዩ መንፈስ እግዚአብሔር በአይ ተዛረበ በሉስኪ ቃሉ ከአብ ልሳነ ይነበረ አሜን ክብረና አምላክና ይሁን ስለዚህ መንፈስ እግዚአብሔር በመንፈስ እግዚአብሔር ክትጠመቁ ይሁን ክብሎም ከሎሲ መንፈስ እግዚአብሔር ዝገብሮ ዝነበረ ነገራት ሁሉ ዝሁሉሲ ዝፈልጡ ካብዛ ሐሊፎም ወንድማ ተስፋ ተዋሂብዎም ነሩ ይጽበዩሎ ክልተ ጥቅስታት አይትሪዷና ከንበበልኩሜ ታንቲ ንቤተ እስራኤል ታንቲ ድማ ናአና ንሁላትናውን ዝተዋሃበት the same word ዘለዋ ተስፋ ነራ እዚ ጽበዩ ነሩ ሕዝቅኤል 39 ናይ መወዳእታ ቁጥር 19 ከምዚ ያተብል መንፈሰይ አብልዕ ቤተ እስራኤል ምስ ኮኹ ድሕሪ ደጊም ገጸይ አይከኽውለሎምን ይብል እግዚአብሔር አምላክ እጂ አብ ቤተ እስራኤል ሲ መንፈሰይ ሪኹም ዛኽስታይ ትግርኛ ሰዓትኩም حግዙን ምስ እስኩ አኹበን ታአኩ ስለዘይት መጸለያ مسفسسكو دحان كداي قيرا مهغاست ابيخون منفسي مسفسسكون ابيت اسرائيل يوئيل مراف كلت قطر 38 دما بدحرزك خونيو منفسي نابل لسغا كله كفسسي يكونت እንግዲህ ፍልጥኩም አላህ አወዳተይና ወልድኩም እንክንበዮም አረገውትኩም ህልምኻ ህልሙ አግባስኩም ከአራይ ክሪዮ ተቀዳመይቲ አቤት እስራኤል ከፍሱሱያ ተኸለይቲ ግን አቤት እስራኤል ድራይ ኮነስ አብለ ለስጋ ዘለበሰ ሁሉ አብ ኩላትና መንፈስ እግዚአብሔር እንታይ ከኸውኒው ክፈስስ ተባሂሉ ኢየሱስ ጎይታይ ስለዚህ ነዚህ ጽበይዎ ዝነበሩ ተስፋዩ መሊሱስ ነግሮም ዘሎ በመንፈስ ቅዱስ ሲት በድሕረይ ዝመጽ ከጥምአኩም እግዚአብሔር ንጀሪና ግልወደ ማን ይዘጥምቅ መንፈስ ቅዱስ ዘጥምቅ ማን ኢየሱስ ዮሐንስ አመጀመሪያ ዮሐንስ ምዕራፍ 1 ቁጥሪ 31 እንታይ ብል መስለኩም አነ ድማ አይፈለጥኩን ንሱ እስራኤል ምእንቲ ክገል ንሱ ንእስራኤል ምእንቲ ክግለጽ ግና አነ በማይ እናጥመኩ መጻኹ even though ዘመዱን ተነበረ ከምዝበልኩኩም ገና ካማህፀን ከሎኳ
ዝተነበየሉ እንተኾነ ዳሕራይ እሱ ንበረኻ ኸይድዩ ኢየሱስ ንሱ ከም ዝኾነ እቲ መሲሕ ኣይፈለጠን እዩ ኣነ እኮ ኣይፈለጥኩን ነይረ ብማይ ዘጥምቕ ዘለኹ እንሲ ምሰጥመካስ መንገዲ ምስጠረካስ ክመጽኡ ክግለጽ ስለ ዝተባሃለ ክግለጽ መታኔ ዘጥምቕ ዝነበርኩ ዳሕራይ ግን ኢየሱስ ክመጽእ ከሎ ከምታ አንቶይ ዝበልናዮስ እነሆ ናይ ዓለም ኃጢአት ኩሉ ዘረሕገን ሸል አምላኽ ኢሉስ ፈሊጥዎ ኢየሱስ ጎይታ እዩ በመንፈስ ቅዱስ ገይሩ ዘጥምቁን ድማ ንሱ እዩ ሓንቲ ኢምፖርታንት ጥቅስላ በዚ አይና ንዛዝም ግብረ ሐዋርያት ምዕራፍ 2:33 ነው ጽዋ ደሃነይ መንፈስ ቅዱስ ምስ ወረደ በሐድሽ ልሳናት ምስተዛረቡ ገለሰባት አይሰኺሮም ምስበሉ ጴጥሮስ ኖ ዝንጉይ ዘሎ በዚ ሰዓት ዝስከረሉ ጊዜውና ይኮነን ይሉ መልስ መስሓቦም ነእምሮም ዝኸውን መልሲ ሂቡ መሰረድኦም ዳህራይት መንፈሳዊ ነገር ከብርሃሎም ከሎ ዝተዛረበው ዘረባይ ግብረ ሐዋርያት ምዕራፍ 2:33 ህጅ ድማ ናብ የማን አምላኽ ልዕል ምስበለ ተስፋ መንፈስ ቅዱስ ከአ ካብ አቦ ምስተቀበለ ነዝን ስኻትኩም ትሪእዎን ትሰምዎን ዘለኹም ንሱ አፍሰሶ ክፈስስዩ አብ ቤተ እስራኤል ክፈስስዩ አብ ስጋ ዝለበሰ ዘበለ ሁሉ ዝተባሃለዚ እነሆ ተፈጺሙ ኢየሱስ ክርስቶስ ጎይታዩ መንፈሱ አፍሲስዎ ኢየሱስ ጎይታዩ ዘፍሰሶ ማን ይሁን ተልኩም ንሱ መስተቀበለ ነዝን ስኻትኩም ትሪእዎን ትሰምዎን አፍሰሶ ኢየሱስ ባይዘዌ ኢየሱስ ፍጹም አምላክ ፍጹም ሰብ እንዲሁ በፍጹም ሰብነቱ ክልተ ጊዜ መንፈስ ተቀበሉ ተቀዳሜቲ ከጥመቅ ከሎ ከምርግቢት መንፈስ ቅዱስ ናቡ መጽ አምድሪ ንዝነበሮ አገልግሎቱ በተአምራት በድንቂ ከገብር መታንሲ መንፈስ አብለሉ ይመጽ ነዚ ዘረባዚ ዳህራይ ግብረ ሐዋርያት ምዕራፍ 10 በመንፈስ ቅዱስ ተቀቢኡ ህሙማትና ፈወሰ ከምዝዞረ ጴጥሮስ ነግሩናል ስለዚህ መንፈስ ቅዱስ ለመጀመሪያ ጊዜ አብዛ ምድር ዚያ ከቀበል ከሎ በመንፈስ ወይ ድማ በናይ ጴጥሮስ ዘረባ ከቀባ ከሎ አምድርን ዝነበሩ አገልግሎት አብዝ ቦታ ዝድማ ግን እንታይ ብለና አብዙፋን አምላኽ ምስከደ ናአና ንምትዕራቅ ዝኸውን ስራሕ ሁሉ መስፈጸመ ግን ከምንደገና መንፈስ ቅዱስ ተቀበሉ እዚ ዝተቀበለው መንፈስ ግን ንኡድ አይኮነ ህጂ ናአይና አኻትኩም ነዚ መንፈስ እዚ ሂዝዎ ኮፍ በለ ዳይኮነስ አፍሰሶ እስኪ አንሳ አፍሰሶ በሉ ሃሌሉያ አብለሌ ኸፈሲሱ አፍሲሱ ለይበል አፍሲሱ ለዩ ኢየሱስ ጎይታዩ ነዚ መንፈስን በአርሲ ተቀበሉ ካባቦ እንታይ ገበሮ አፍሰሶ ህጂ ማን ይዘጥምቀና አንተ ይልኩም ኢየሱስ በአሉ ኢየሱስ በማይ አጥምቁ ይሉ በቤተ ክርስቲያን ይብሉ ከም ትዝግባ ስርዓት ጌርና ነጥምቅ ንዝደሃነ በእምነት ናብ ጎይታ ንዝመጸ በንስሐ ናቡ ንዝመጸ ሰብ ወሲድና አማይ አጥምቁ ላይ ተባሂልና ስለዝሆነ በመንፈስ ቅዱስ ግን አጥምቁ ላይ አይበለም አሙሉ መጽሐፍ ቅዱስ ከሄድኩም አብ ሓንቲ ቦታ አይትረኽቡን ይኹም በመንፈስ ቅዱስ አጥምቁ ላይ ድብል አይንጽልይን አይበልኩኹም ንጽልይና የዳውናውን ነንብሪና የዳውና خنا نبر كنصلي كلنا ኢንስትሩመንት ሆይና ከም አቃ ከም ሻምብቆ ከሐልፈልና ይخالዩ ነገር ግን ነተሰብ ዘጥምቆ ባሉ ኢየሱስ ንሱ ተኻባይ ዝበልጽ በመንፈስ ከጥምቀኩም ይሲ አባይና ባኻትኩም እና ተፈጸመ ዘሎዩ ገናውን እና ፈጸመው ዘኸይድ ማን ይዘጥምቅ ወይ ታባሉ ሱባሉ ንሁሉ ሰብሲ ዘጥምቅ ከማንም ሰባይ ኮናን እኮ ዘመንፈስ ተቀበልና ካብ ገዛ እርሱ ሰማይ አገልግሎቱ ተሐደም በአርዚዩ መጥምቅ ከንብሎ ለኸሊና ኢየሱስ እናጥምቅ ዘል ገናውንና መልአና እናጥምቅና ደኸይድ ክብርና አምላኽና ይኹን ወይታ ኢየሱስ ይባርኩም ካብ ዘለናዮ ክንትንስኢናሞ አመስግና ክንውድኢና በሰዓትና ስለዘሎና ማንም ሰብ ተዘይንቀሳቀስ ባይብለን እግዚአብሔር ይባረክ ሐጽር ምስጋና አቅሪብና ክንውድመታ
እስኪ ዳውና ዘርጊና ነዝ ጎይታ ዚ ያንሳ ንባረኮ ነመስገን ነው ኢየሱስ ጎይታዬ ሃሌሉያ ብልአኒ አጥምቀኒ በልወስኪ እሱ በመንፈስ ቅዱስ ጌሩ ዘጠምቅ በመንፈሱ ዝመልእ ንሰባብ ውሽጢ ሃሌሉያ መንፈሱ ዘእቶ ዘጥሕሎሱ ሃሌሉያ ሙላኝ ተቆጣጠረኝ ሌላ ህይወት አይኑረኝ ሙላኝ ተቆጣጠረኝ ሌላ ህይወት አይኑረኝ ሙላኝ ተቆጣጠረኝ ሌላ ህይወት አይኑረኝ ሙላኝ ሌላ ህይወት አይኑረኝ የህይወቴ እዛ መዝሙር ስለነፈልጣ ደይኮና ጸሎትና ሆይኑ በኢየሱስ ክርስቶስ ስም ክንዝምራይና ሀደክልተ ጊዜ ማለትና ሆይኑ ድሌትና ሆይኑ ነስተውዓልና እግዚአብሔር አምላክ ዝተባረከ ይሁን ባህግና ንሱ መሆኑና ነገርና ኢየሱስ ንዘምራ እግዚአብሔር ይባረክ ሃሌሉያ ሁላትና እንትና አሚትና ኢዳውና ዘርጊህና ንእቶ ዝሰማዓና ጎይታሎ ሃሌሉያ ንዝልምንዎ ከመ ያብልጹ መንፈስ ቅዱስ ዘይብ ተባሂሉሎ ሎሚ ክህበና መንፈስ ቅዱስ ክህበና መንፈስ ቅዱስ ከመላአና ከጥምቀና ሃሌሉያ በልውና ይስተሚወቴ በልውና ረግኢልና በዝታህተ ድምጽ በልውና ይስተሚወቴ በልውና ልቅ መሄድ ፈልጋለሁ የኔ እርካታ ያንተ ክብር ነው ላይ መሄድ ይቅርብኝና ይስተሚወቴ በልውና ይስተሚወቴ በልውና ጠልቄ መሄድ እፈልጋለሁ የኔ እርካታ ያንተ ክብር ነው ላዩን መሄድ ይቅርብኝና ይስተሚወቴ በህልውና ይስተሚወቴ በህልውና መንፈስ ቅዱስ መንፈስ ቅዱስ ሙላኝ ተቆጣጠረኝ ሌላ ህይወት አይኑረኝ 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 ጠልቄ መሄድ እፈልጋለሁ የኔ እርካታ ያንተ ክብር ነው ላዩን መሄድ ይቅርብኝና ይስተሚወቴ በህልውና ይስተሚወቴ በህልውና ጠልቄ መሄድ እፈልጋለሁ እርካታ ያንተ ክብር ነው ላዩን መሄድ ይቅርብኝና ይስተሚወቴ በህልውና ይስተሚወቴ በህልውና መንፈስ ቅዱስ መንፈስ ቅዱስ ሙላኝ ተቆጣጠረኝ ሌላ ህይወት አይኑረኝ ሙላኝ ተቆጣጠረኝ ሌላ ህይወት አይኑረኝ እስኪ ልሞዳታ ጠልቄ መሄድ ይፈልጋለሁ ሃሌሉያ የኔ እርካታ ያንተ ክብር ነው
ሌላዩን መሄድ ይቅርብኝና ይስጠም ሕይወቴ በልውና ይስጠም ሕይወቴ በልውና መንፈስ ቅዱስ መንፈስ ቅዱስ ሙላኝ ተቆጣጠረኝ ሌላ ሕይወት አይኑረኝ ሙላኝ ተቆጣጠረኝ ሌላ ሕይወት አይኑረኝ ሲጉባኤ ጥራይ መንፈስ ቅዱስ ያባንሳ ንግደፎሞ ጉባኤ ሁሉ ይዘምር እስኪ መሄድ ቅዱስ አቦ ነመስግነካሎና ክብር ሁሉ በሽም ኢየሱስ ክርስቶስ ናአኻ ይሁን ስለዚህ ረፍት እዚ ተመስገን ስለዚህ ነበረና ጊዜ ሁሉ ነኽብረካሎና በኢየሱስ ክርስቶስ ስም ንስኻ መንፈስካ አብለለ ነፍስ ወከፍና ስለዘፍሰስካ በዚህ መንፈስ ስለዘጥመቅካና ነመስግነካሎና እጅውን እግዚአብሔር አቦዬ ናብዝ መንፈስካ እናአተና እናጠለቅና እናሰጠምና ክንከይድ መታነ ነፍስ ወከፍና ደግፈና ስለ ሁሉ እግዚአብሔር አቦዬ ክብርን ህበካሎና ስምካ ይባረክ እግዚአብሔር አምላክ ይባረኩም ጸጉ ይብዛሃልኩም ሰላሙ ድማ ይሃብኩም ገጹ ይብራሃልኩም ናትኩም ዝኾነ ዘበለ ሁሉ በአምላክ ደተሐለው እንደተባረከን ይሁን ደጌታ ጸላትኩም ሁሉ በኢየሱስ ስም ረሱ አብተኸድዎ ሁሉ ንሱ ይቀድመልኩም ብርሃንኩም መመልሱ ይድመቅ ስሙንኩም በኢየሱስ ስም ዝተባረከ ይሁን እግዚአብሔር አምላክ ባርኩም አብዘለኩም ወሐሳብ ከፈሉ እግዚአብሔር ይባርኩም እግዚአብሔር ይመስገን እግዚአብሔር ይባረክ ጀስት ክልተዳ እድል ከተሙን ይሁን እግዚአብሔር ይመስገን ለማልቲ ከምቲ አንቶ ይስተነግረ ቶም አብ ቢዝነስ ዘለና ነጥፍ ሰዓት ክልተ ወርክሾፕ አሎ ናልባት ደይ ሐሰብኩሞ ዝነበርኩሙ እጁን ከት ሓብሩ ትደልዩ ሰባት ከት ሓብሩ ትኸሉ ይኹም ንምሳሕኩም ዝኸውን 10 ቅርሺ እንዳኸፈልኩም ሳተፉ ትኸሉሁም ነዚ ወርክሾፕ ኣብዚ መጽ ዘሎ ቀዳም ድማ ዶክተር ግርማ ናቱ ክነግረኩም ስለዝደለው ኮይን ኣብዚ ክጽወይ ማን ስለዚ ያኹም ነግረኩም ከዲኹም ይቅሬታ 12 ዓመት ኣብዛ ከተማና ኤክሰል ሚኒስትሪ ዝብል አገልግሎሎ መብዛሕተናውን ኣብ ቤተ ክርስቲያን ኣነ ባዕለይ እንዳላኣኩኹምን ዛዕባ ባንክ ፋይናንስ ዝምልከት ዘበለ ሁሉስ ብዙሕ ጊዜ ሓጊዙና ኣሎና መበል 12 ዓመቱ አንቨርሰሪ ደብሉ መደብ ኣለዎም እሞ እቶም ዝኽኣልና ኣብኡ ክንሳተፍ መታን ክእድመና መታን ናብ ዝኽጽውኤ ዶክተር እግዚአብሔር ይባርካችሁ እንኳን ደህና መጣችሁ ምናልባት ራስህ ትነግረኛለህ ወይስ ጥሩ ያስተላለፍኩት ትግርኛ ቆንጆ ነው በእዚሁ እንዝጋው እሺ በቃ አብታ ቫይበር ድማ እንገብረልኩምና ስለዚህ ቀዳም ሰዓት 5 ቦታ ገለገለ ሁሉ አብታ ቫይበር ክንልጥፈልኩምና ለአኽባርኩም ሰላም ኪዱ